ሰላም ኣብ ኩሉ ኩርናዓት ዓለም ትርከቡ ፍትዋትን ክቡራትን ተኸታተልቲ ህድሞና ነባሪት፣ ከመይ ኣለኹም? ኣብ ዘለኹሞ ጽቡቕ ናይ ዕረፍቲ ግዜ ከምኡ እውን ሰናይ ናይ ስራሕ ሰዓታት ክኾነልኩም ኢና ንምነ። ኣብ ናይ ሎማዓንቲ መደብና ፍልይ ዝበለት ጋሻ ኢና ሒዝናልኩም መጺና ዘለና። ናይ ሎማዓንቲ ጋሻና ኣብ ዝተፈላለየ ኣጋጣሚ ንዓይን ነዛ ምጭውቲ ሓፍተይን ዝተፈላለየ ብዲዛይኑን ብስታይሉን ፍልይ ዝበለ ሽፎን ሰዲዳ ጸብቓለይ ወርቓለይ እንትብለና ዓባይ ዲዛይነር ኢና ሒዝናልኩም መጺና ዘለና። መደብና ጀሚርና ክሳብ ንዛዝም ምሳና ክትሓብሩ ብኽብሪ ንዕድመኩም። ዝኸበርኩም ተኸታተልትና፣ ኣብ መላእ ዓለም ኣብ ኩሉ ኩርናዓት ዓለም ኮንኩም ነዚ መደባትና፣ መደባት ህድሞና ነባሪት ትከታተሉ ዘለኹም ዝኸበርኩም ዝኸበርክንን ተኸታተልትና፣ ከመይ ትቕንዩ? እዚ ትከታተልዎ ዘለኹም መደብ ፍሉያት ሰባት ወይ ድማ ፍሉይ ተመክሮ ናይ ስራሕ ዘለዎም ሰባት ናባኹም እነቕርቦ፣ ተመክሮኦም እነካፍለሉ፣ ዘለዎም ብሉጽ ስራሕ ድማ ናባኹም ኣቢልና ተኻፈልቲ ናይቲ ብሉጽ ስርሖም ክትኮኑ እንገብረሉ ስራሕ እዩ እሞ፣ ክሳብ ፍጻሜ መደብና ምሳና ክትጸንሑ እናዓደምና፣ ከምቲ ኣቐድም ኣቢላ ሄሉ ሓፍተይ ዝበለቶ፣ ካብተን ኣዚና እነኽብረን እንፈትወን ከዋኽብቲ ዝኾና፣ ብስራሕ ይኹን ከምኡ ድማ ኣብ ህይወት ኣዝየን ዕዉታት ዝኾና ደቂ ኣንስትዮ ሓንቲ ኢና ሒዝናልኩም መጺና ዘለና። ኣብ ገለ እዋን እንኽደኖ ኣዝዩ ውቁብ፣ ደስ ዘብል፣ ንዓይንኻ ባህታ ዝፈጥር ክዳውንቲ ተኸዲንና ንመጽእ ኢና። ካበይ ኣምጺኽንኦ ወይ ድማ መን ሰሪሕልክን ዝብል ሕቶታት ካብ ብዙሓት ተዓዘብትና ይመጸና እዩ። መን እያ ሰራሒቱ? መን እያ ኣወቃቢትና? ኣብ ከመይን ብኸመይን ድማ ክትረኽብዋ ትኽእሉ? ምስ ብዙሕ ዕላላት ሎማዓንቲ ምስ ተመክሮ ስርሓ፣ ተመክሮ ህይወታ ናባኹም ከነብሎ ኢና። ክሳብ ፍጻሜ መደብና ክትከታተሉና በዚ ኣጋጣሚ እዚ ንሕብር። ነዚ እንገብሮ መደባት ናይ ህድሞና ነባሪት ድማ ቀልጢፉ ንኽበጽሓኩም ወይ ድማ ቀዳምነት ናባኹም ንኽበጽሕ ሳብስክራይብ ግበሩ። ነቶም ብሃንቀውታ ዝምነይዎ ወይ ድማ ክርእይዎ ዝደልዩ ንኽበጽሖም ድማ ሼር እንዳገበርኩም፣ ንዝፈተኹምዎ ላይክ ወይ ድማ ንዝኾነ ይኹን ርእይቶታትኩም ከኣ ኣብ ናይ ኮመንት ሳጹን ወይ ድማ ኮመንት ሴክሽን እንዳሃብኩም ንመደባትና ኣደንፍዑና ክንብል ንደሊ። ናብ ጋሻና ከነብለኩም ኢና። ክብርቲ ጋሻና፣ ዕድሜና ኣኽቢርኪ ምስዚ ዘለኪ ኣዝዩ ጸቢብ ናይ ዕረፍቲ ግዜ፣ ግዜኺ ኣወፊኺ ነቲ ወርቃዊ ግዜኺ ናብ ስቱድዮና፣ ናብ ስቱድዮ ህድሞና ነባሪት ብምምጻእኪ ኣዚና ኢና ነመስግነኪ ሮዚ ሓፍተይ። እንቋዕ ደሓን መጻእኪ ቅድሚ ዝኾነ ነገር። እንቋዕ ደሓን ጸናሕኺ። እንቋዕ ደሓን ጸናሕኺ። ጽቡቕ፣ ሮዚ መጺኣ ኣላ ምስ ተባሃልና ምስ ሄሉ፣ ግድን ካብ ግዜኣ ክንሰርቃ ኣለና። ምኽንያቱ ምስ ህዝቢ ብዓቢኡ ድማ ክነዕልላ ኣለና ስለ ዝበልና ኢና። ካብ ግዜኺ፣ ካብ ዕረፍቲ ግዜኺ ተሻሚናኪ ይቕሬታ እንዳሓተትና፣ ኣዚና ኢና ነመስግነኪ ንኹሉ ትገብርልና ነገር፣ ኣብ ስራሓትና ትሕግዝና ነገራት ኣዚና ኢና ነመስግነኪ። ጽቡቕ፣ እሞ ሮዚ፣ ንሕና ሮዚ ኢልና ኢና ጀሚርናዮ ዘለና። ሮዛ መን እያ? ምሉእ ስምኪ? ብድሕረ ባይታኺ ክንጅምር ኢና። ኣተዓባብያኺ፣ ኣበይ ከባቢ ዓቢኺ? ስድራ ቤትኪ ከተላልይና። ኩሉ ናይ ንእስነት ግዜኺ ንድሕሪት ምልስ ክንብል ኢና። ሕራይ። ብዓቢኡ ንኹልኹም ህድሞና ነበርቲ ብጣዕሚ እንዳመስገንኩ፣ ነዚ ዕድል ዝሃብኩምኒ ከዓኒ ብጣዕሚ ብጣዕሚ የመስግን። ኣብ ህይወተይ ንድሕሪት ተበጊሰ ክዛረብ ከለኹ፣ ሽመይ ሮዚና፣ ብሮዛ ዝፍለጥ ማለት እዩ። ሮዚና ወልደሚካኤል፣ ዝተምሃርኩሉ ኣብ ደንደን ቤት ትምህርቲ ኣብ ኣስመራ ዓብየ ኸዓ፣ ዳርጋ መንእሰይ ኮይነ ከዓኒ ወፅየ ማለት እዩ። ኣርባዕተ ኣሕዋት ኢና። ኣርባዕተ፣ ኣነ ዝነኣስኩ ማለት እዩ። ብቐበጥበጥ ቁሩብ ትለይ ዝዓበኹ። ብሕንቃቐ፣ ናይ ሕሳስ ልደ ሕንቃቐ። እወ፣ ናይ መወዳእታ እየ ኣነ። ናይ ሕሳስ ልደ ኩሉ ግዜ ብቐበጥበጥ እዩ፣ ከምቲ ትፈልጥኦ። ሕሳስ ልደ ኩሉ ግዜ ብንእሽተይ ጥውይ ጥውይ እንዳበልኩ ናይ ንእስነት ነይሩ። ብኸምኡ ከዓኒ ቤት ትምህርቲ ጥልያን ናይ መወዳእታ ተማሂረ። ካብኡ ከዓኒ ናብ ስደት መገሻ ናይ መጀመርያ ዝነበረ ንዱባይ፣ ካብ ዱባይ ከዓኒ ኣብ ዓዲ ጥልያን ምስ ሓዳረይ ካብዚ ማለት እዩ። ኣብ ዱባይ ንነብር ነይርና። ካብ ዱባይ ከዓኒ ኣብ ዓዲ ጥልያን፣ ኣብ ዓዲ ጥልያን ብዙሕ ምስ ተቐመጥና ከዓኒ ብዙሕ እቲ ህይወት ዝተፈላለየ እዩ። ሶ ንዱባይ ተመሊስና፣ ኣብኡ ከዓ ህይወት ከዓኒ ጀሚርና ማለት እዩ። ስጋዕ ሕጂ ከዓኒ ኣብ ዱባይ ይቕመጥ ኣለኹ። ጽቡቕ፣ ሮዚ፣ ከምዚ ክትብልና ጽናሕኪ ኣብ ብንእስነትኪ ካብዚ ዓዲ ወጺኺ ናብ ስደት ከም ዝኸድኪ ኢኺ ትነግርና ጸኒሕኪ። ግን ቅድሚኡ ኣብ ኣስመራ ከለኺ ቅድሚ እዚ ዓቢ ሞያ ኣቲኽዮ ዘለኺ ሕጂ ናይ ቅዲ ክዳን ሞዴል ኢኺ ነይርኪ። ሞዴል ከም ዝነበርኪ ሰሚዕና ነይርና ኢና። ኣነ እውን ንዓኺ ዝክር ስእልታት እውን ረኺብና ኣለና፣ ርኢና ነይርና ኢና። እወ። እስከ ብዛዕባ ናይ ሞዴሊን ኣብዚ ዓዲ ከለኺ ዝነበረኪ ህይወት፣ ከመይ ጌርኪ ኢኺ ኣቲኽዮ፣ ንኽንደይ ግዜ ሰሪሕኪ፣ እንታይ ዓይነት ብድሆታት ነይርዎ? እዛ ኣስፍሕ ኣቢልካ ክትገልጸልና። እወ። ናይ ሞዴል፣ ሕጂ ክዝክሮ ከለኹ ንድሕሪት ተመሊሰ፣ ኣነ ተማሃሪት ከለኹ ነዋሕ እየ ነይረ። ካብ መማህርተይ ዝነውሓኹ፣ ካብ መተዓቢተይ ማለት እዩ፣ ንውሕ ዝበልኩ፣ ቁመተይ ክጸልኦ መዓት እየ ነይረ። ነዋሕ ስለ ዝኾንኩ ንእሽተይ ኣይመስልን፣ ዓባይ እየ ዝመስል ነይረ። ሕጂ፣ ሞዴሊንግ ከኣ ነዋሕ እንድሕር ኮንካ ሞዴል ዘይትኾኒ፣ ገለ ከምኡታት ነይሩ። እወ፣ ባዕሉ እቲ ሰብ እወ፣ ይደፋፍኣካ። ባዕሉ እቲ ሰብ ይደፍኣካ፣ ዋላ እቲ ብዙሕ ኣፍልጦ ኣይሃሉካ። ዋላ ዲዛይነራት ገለ ይጽውዑኻ እዮም፣ ሞዴሊንግ ዘይትገብሪ ነዋሕ ኢኺ ገለ ስለ ዝብሉኻ፣ ብኸምኡ ማለት እዩ ጀሚረዮ። ክጅምሮ ከለኹ ኣብ ምስ ዓይኒ ዲዛይነር ማለት እዩ፣ ፋሽን ሾው እገብር ነይረ። ናቱ ቅዲ ዝኾነ ሲምፕል ክዳን ገይሩ ዝኾነ ዝተኸደንኮ ብጣዕሚ የጸብቐለይ ነይሩ። እወ፣ ኣብዚ ከምኡ ሞዴሊንግ ጀሚረ። ብድሕሪኡ ከማን ምስ ከድኩ ኣብ ዱባይ እቲ ናይ ሞዴሊንግ ቀጺለዮ። ያ፣ ዳሕራይ እንዳሐጎሰኒ ማለት እዩ። ቀደም ቁመተይ ዘይፈትዎ ዝነበርኩ፣ ቁመተይ እንዳፈተኽዎ፣ እወ፣ እንዳፈተኽዎ ከይደ ማለት እዩ። ኣንተወይ ሄሊ ሓፍተይ፣ ኣቕድም ኣቢልኪ፣ ሮዚ ኣይመለሰታን እምበር፣ ዝነበሮ ብድሆታት ሓቲትክያ ጸኒሕኪ። ሮዚ፣ ሄሉ ሓቲታትኪ ጸኒሓ። እስኪ ኣብ ከመይ ዓይነት ኣጋጣሚታት ኢኽን ናይ ሞዴሊንግ ስራሕ ተካይድኦ ነይርክን? እንታይ ክብደት ነይርዎ? እንታይ ብድሆታት ነይርዎ? በቲ ሽዑ ግዜ ክትርእዮ ከለኺ፣ ወላ እውን ብሕጂ፣ እስኪ ንድሕሪት ምልስ ኢልና ደለኪ ሓሳባት ከኣ ተካፍልና። እወ፣ ናይ ሞዴል ኣብ ኣስመራ ሞዴሊንግ ክገብር ከለኹ ዝነበረ ግዜ፣ ንድሕሪት ተመሊሰ ክዝክሮ ከለኹ፣ ኣብ ደገ ሞዴሊንግ ዝገበርኩዎን ዓቢ ነገር እዩ ዝፈላለ። ሕጂ ኣብዚ ዓዲ ትምህርቲ የብሉን ናይ ሞዴሊንግ። ክዳን ተኸዲንካ፣ እቲኣ፣ እንታይ እያ? ካትዎክ ትኸዳ። ካትዎክ ትኸዳ፣ ትምለሳ፣ ንሳ ጥራይ ኢኻ ትመሃራ። ካልእ ኣይኮነን። ግን ብዙሕ ነገር ኣለዎ ኣብዚ ዓዲ። ኣነ ፋሽን ሾው ክገብር ከለኹ፣ እወ፣ ስድራይ ይቅበልዎን እዮም ነይሮም። መብዛሕትኡ እቲ ፋሽን ሾው ዝግበረሉ ዝነበረ ከኣኒ ምሸት እዩ። ምስቲ ኣብ ናይት ክለብ ድዩ፣ ኣብ ካልእ ድዩ፣ ከምኡታት ማለት እዩ። ኣብ ስፔሻል ኦኬዥን ድዩ፣ ኣብ ከምኡታት እዩ ዝቐርብ ነይሩ። ሕጂ ንፋሽን ሾው ኢልካ ኣብ ደገ ፋሽን ሾው ክግበር ከሎ ዲፍረንት እዩ። ኣብዚ ዝነበረ በቃ ወይ ናይት ክለብ ወይ ዝኾነ ኦኬዥን ሃልዩ ኢኻ ትገብሮ ነይርካ ማለት እዩ። ሕጂ ብዙሕ ትምህርቲ የብሉን፣ እንደገና ኸዓ ረብሓ ኸዓ የብሉን ክብሎ ኸዓ ይኽእል እየ። ጽቡቕ ታሽሙ ክህልወካ ክእል ቁሩብ ትለይ፣ ኮንፊደንስ ካብኡ መጀመርያ ክህልወካ ክእል ቁሩብ እምበር፣ ብዙሕ ትምህርቲ ዝቐሰምኩሉ ናይ ሞዴሊንግ ኣብዚ ኮይነ ዝረኸብኩሉ ኣይመስለንን። ኣብ ደገ ምስ ከድኩ እቲ ናይ ሞዴሊንግ ብዙሕ ዓይነት ሞዴሊንግ እየ ሰሪሐ። ናይ ሜክኣፕ፣ ናይ ክዳውንቲ ሞዴሊንግ ክበሃል ከሎ ብዙሕ ዓይነት ሞዴሊንግ እዩ ዘሎ። ሕጂ ኣብ ዝተፈላለየ ሞዴሊንግ እየ ሰሪሐ። ናይ ክዳውንቲ፣ ናይ ሜክኣፕ፣ ናይ ጨጉሪ፣ ናይ ኩሉ ብዙሕ ዓይነት። ሕጂ ናይ ክዳውንቲ ክብለኪ ከለኹ ዓበይቲ ዲዛይነራት ከም በዓል ኣብ ዱባይ ዘሎ H&M፣ ዛራ ኣለዉ፣ ካልኦት ከምኡ ማለት እዩ። ናይ ቤሎ ዓበይቲ ዲዛይነራት፣ ናይ ኮረና ትገብሮ፣ ናይ ሜክኣፕ፣ እዚታት ሕጂ ንበይኑ ሰሪሐሉ ማለት እዩ። እዚ ክስራሕ ከሎ ብፕሮፌሽናል ኢኻ ትሰርሖ። ሞዴሊንግ ከኣኒ ዋላ እቲ ካትዎክ ትገብሮ ከኣኒ ኣብዚ ዓዲ እዚ ጸቒጠ ክዛረበሉ ደሊ። ኣብ ናይት ክለብ ካብ ዝኸውን እተን ኣዋልድ ናህና ብኻልእ ነገር ማለት እዩ። ሕጂ ፋሽን ሾው ክኸውን ከሎ ናይ ፋሽን ሾው ጥራይ እዩ ኣብ ደገ። ሕጂ ኣብ ኦኬዥን ዘይኮነሲ በቃ እታ ናይ ፋሽን ሾው ከ እቲ ዲዛይነር ክዳውንቱ ዘላልየሉ። እታ ሞዴል ብጣዕሚ ሞዴል እያ። ሞዴል ማለት ንኹሉ ነገር ተላሊ ነገር ማለት እዩ። ነቲ ክዳውንትኻ ሪፕረዘንት፣ መንነታ ሪፕረዘንት ገይራ እቲ ክዳንካ ተላልላ ማለት እዩ። ሶ ሞዴል ማለት ብጣዕሚ ክብርቲ እያ ኣብ ደገ። ቀሊል ኣይኮነን። ሞዴል ብጣዕሚ ብጣዕሚ ክብርቲ እያ። ጽቡቕ ገንዘብ ትኽፈል፣ ኩሉ ነገር ተደላይት፣ ኣብ መጋዚን ድዩ፣ ዝኾነት ኣይኮነት እንታ ሽሙ ዝወጻ። ሕጂ ብመንፈዓታ፣ ብጽባቐኣ፣ ብኹሉ ነገር ማለት እዩ። ስለዚ እቲ ዝኾነ ሞያ ብትምህርቲ ክድንፋዕ ኣለዎ ዝበልናዮ ኣዝዩ ኣገዳሲ ምዃኑ ዘይከሓድ ሓቂ እዩ። ካብኡ ናብኡ ከዓ በዚ ንዛረበሉ ዘለና ከዓ እቲ ቅዲ ክዳን ከዓ ትምህርቲ የድልዮ እዩ። ማዕረ ክንደይ ኢኻ ክሳብ ክንድኡ ዓሚቕ ዝኾነ ትምህርቲ ዘድልየካ? እንታይ ክትፈልጥ ስለ ዝደለኻ ኢኻ ኸ ትምህርቲ ትውስኸሉ ነቲ ቅዲ ክዳን? ምኽንያቱስ ዲዛይነር ኢልካ ጥራሕ ብሓንጎልካ ስኢልካ ዘይትኸይድ እንተኾይነ ኢልካ ኢኻ ትምህርቲ ክትውስኸሉ ዘድሊ ኮይኑ ይስምዓኪ ንዓኺ ብናትኪ ርእይቶ? ትምህርቲ እውን ስለ ዝወሰኽክሉ ነቲ ናትኪ ሞያ። እወ፣ ኩሉ ግዜ ኣብ ስራሕኻ ትምህርቲ እንድሕር ተወሲኽዎ እቲ ዝበለጸ ከም ዝበልናዮ እንድዩ። ኣብ ናይ ፋሽን ዲዛይን ከኣኒ ብዙሕ ዓይነት፣ ብዙሕ ትምህርቲ እዩ ዘለዎ። እቲ ትምህርቲ ከኣኒ ከምቲ ፍትወት ስራሕ ዘለካ፣ እቲ ናይ ዲዛይን ክንሰርሖ ንኽእል እንድሕር ኮይና፣ ትምህርቲ እንድሕር ወሲኽናሉ እቲ ዝበለጸ። ሕጂ እቲ ናይ ፋሽን ዲዛይን ክበሃል ከሎ ቅዲ ክዳን ጥራይ ኣይኮነን፣ ብዙሕ ነገር ኢኻ ትመሃረሉ። ካብ መጀመርያ ስኬቺን፣ እቲ ክዳውንቲ ትስእሎ፣ እቲ ኣተዓቓቕና ናይ ክዳውንቲ ከመይ ጌርካ ትቖርጾ፣ ከመይ ጌርካ ቤዚክ ዋላ ይኹን ዳሕራይ ክትውስኸሉ ትኽእል፣ ናይ ኤምብሮይደሪ ከመይ ጌርካ ብኢድ ምቑራጽ፣ ብኢድ ከመይ ጌርካ ትሰፊ፣ ብማኪና ከመይ ጌርካ ትሰፊ፣ ብዙሕ ነገር ትምህርቲ ኣለዎ። ምስኡ ተቐጻሊ ከኣኒ፣ እቲ ዘድሊ ከኣኒ ናይ ፋሽን ብኸመይ መጽዩ፣ እቲ ባክግራውንድ ናይ ፋሽን ከመይ ጌርካ ክሬት ትገብር ከኣኒ ብዙሕ ነገር ክትመሃር ትኽእል ኢኻ። ፋሽን ሎሚ ዓለም ኣብ እንዳማዕበልና ኢና ንኸይድ ዘለና። ካብ ናይ ቀደም ሰንቸሪ ክትሪኦ ከለኻ ፋሽን ክጅምር ከሎ ሰብ ምንም ነገር ክዳን ኣይክደንን ነይሩ። እቲ ክዳን ከምዚ ናይ ቀደም ናይ ኣቦታትና ብጀዲድ ሰብ ኖርማል ጥውይ ኣቢሉ እቲ ክዳን ዘብሎ ከምኡ። ሕጂ ግን ኣብ ምንታይ ሰንቸሪ ኢና ዘለና? እቲ ፋሽን እንዳማዕበለ እዩ ዝኸይድ ዘሎ። ሕጂ ከምኡ ትምህርቲ እንድሕር ሃሊካ ማለት እዩ፣ ካብኡ ስለ ዝመጸ እቲ ፋሽን ትምህርቲ እንድሕር ተማሂርካ እስካዕ ምንታይ በጺሕና ኣለና፣ ካብ መጀመርያ እስካዕ ምንታይ በጺሕና ዘለና ክትመሃር ትኽእል ማለት እዩ። እዚ ትምህርቲ ጽቡቕ እዩ ናይ ብሓቂ። ትውስኸሉ ብዙሕ ነገር ኣሎ ትመሃረሉ። ሕጂ ዋላ ከማኒ ሳርቶ ጥራይ ምስፋይ ጥራይ ክዳን ኣይኮነን እቲ ዘድሊ። ምምራጽ ክዳውንቲ፣ ጨርቂ ምምራጽ፣ እንታይ ጌርካ ከመይ ጌርካ ትሰርሖ፣ እንታይ ክትውስኸሉ ትኽእል፣ ብዙሕ ነገር ትምህር። እሱ ክዳን ከማን ሰሪሕኻ ከማነይ ማርኬቲንግ ከመይ ጌርካ ኣብ ዓለም ተላልዮ ክዳውንትኻ ከኣኒ ትምህርቲ እንድሕር ናይ ፋሽን ዲዛይን እንድሕር ተማሂርካ ንሱ ከኣ ምስኡ ዝተተሓሓዘ እዩ። ክዳን ሰሪሕኻ ከመይ ጌርካ ኣብ ዓለም ማርኬቲንግ ተላልዮ፣ ብኸመይ ጌርካ ኣብ ዱካንካ ጥራይ ኣይኮነን ሎሚ ሰብ ዝመጻካ፣ ኩሉ ኣክሰስ ኣለዎ ኣብ ዝኾነ ቦታ ኮይኑ ክገዝእ ማለት እዩ። ሕጂ ንሱ ከማን ትምህርቲ እዩ፣ ሶሻል ሜድያ ከመይ ጌርካ ማርኬቲንግ ከመይ ጌርካ ተማዕብሎ ማለት እዩ። ሕጂ ናይ ፋሽን ትምህርቲ ብጣዕሚ ጽቡቕ እዩ፣ ብጣዕሚ ሰክሰስ እዩ ከኣኒ። እቲ ሰብ ዝደልዮ ፋሽን ዲዛይን ክኸውን ዝደለየ ሰብ ወዲ ድዩ ጓል ድዩ ኩሉ ግዜ ዋላ ሰፋያይ ድዩ እንድሕር ደኣኒ ድሌት እንድሕር ኣለዎ ትምህርቲ ክውስኸሉ ብጣዕሚ ለወባ ይገብር። ትምህርቲ ኩሉ ግዜ እቲ ዘይተምሃርካዮ ዘይፈለጥካዮ ኢኻ ትውስኸሉ። ሶ ብጣዕሚ ጽቡቕ እዩ። ብዙሕ ዓይነት እዩ፣ ኣይውዳእን እዩ ስጋዕ ማስትሬት ብዙሕ ነገር ኢኻ ትቕጽል ማለት እዩ። ምቑራጽ ጥራይ ኣይኮነን። ሶ ከም ዝበልኩ ትምህርቲ ብጣዕሚ ንፋሽን ዲዛይን ብዙሕ ነገር እዩ ዘድልዮ። ተማሂርካ ሽፎን ጥራይ ምስራሕ ኣይኮነን። እቲ ብዙሕ ዓይነት ነገር ክትሰርሕ ስለ ትኽእል፣ ዋላ እቲ ዓይነት ጨርቂ ብዙሕ ዓይነት ጨርቅታት ኢና ንትመሃር ማለት እዩ። ኣብዚ ሕጂ ኣነ ክልተ ሰለስተ ጨርቂ ጥራይ እየ ሽም ዝፈልጥ ነይረ፣ ግን ኣብቲ ትምህርቲ ብዙሕ ዓይነት ማለት እዩ። እሱ ከዓኒ እንታይ ዓይነት ክዳውንቲ ንክትሰርሖ ከዓኒ የብለካ፣ ይምህረካ። በዚ ዘለናዮ ግዜ ከዓኒ ሎሚ ከዓኒ ብዙሕ ዓይነት ጨርቂ ኣሎ፣ ብዙሕ ዓይነት ዓለባ ኣሎ። ንዕኡ ከዓኒ ምስ ስታይል ጌርካ ማለት እዩ፣ ኣበይናይ ኦኬዥን ንምንታይ ኦኬዥን እንዳፈላለኻ ማለት እዩ፣ እቲ ዓይነት ዓለባታት ክተቕርቦ ትኽእል ኢኻ። እሞ ሶ ትምህርቲ ከዓኒ ወሳኒ እዩ እሞኒ ቁሩብትለይ ምስኡ ውስኽ እንድሕር ኣቢልና ኣሎ ከዓኒ እቲ ዝበለጸ ኮይኑ ይስምዓኒ። እሞ እቶም ኩሎም ዲዛይነራት ክትኮኑ ትደልዩ ዋላ ሰፈይቲ ዲኹም ኩሉ ነገር ንእሽተይ ሞር ትምህርቲ እንድሕር ተወሲኽዎ ጽቡቕ ስለ ዝኾነ፣ ከም ሓሳብ ኣነ ከማን ይድግፎ እየ። ያ ትምህርቲ ወስኽሉ፣ ናይ ፋሽን ዲዛይን ሰክሰስ እዩ። ግሩም። ሓራይ ሮዚ፣ ከምዚ ትብልዮ ዘለኺ እዚ ዓቢ ሞያ ኣብ ሕብረተሰብ ግን ብዙሕ ትርድኢቱ ናይቲ ሕብረተሰብ ኣይነቕሕን። ብፍላይ ከዓ ኣብ ስድራ ክንብል ከለና ሞዴል እየ እንድሕር ደኣ ኢላቶም ጓሎም ዝቕበልዋ ስድራ ውሑዳት እዮም። ሕጂ ከምዚ ክትብልዮ ዝጸናሕኪ እቲ ቦታ ትኸዶ ሰዓታት እውን ብዓቢኡ እዚ ዶ ክኸውን ይኽእል እቲ ንዕኦም ዘሰክፎም ነቶም ስድራ ቤታት እምን ኣቢሎም ነታ ጓሎም ንኸይሰድዋ ወይ ከዓ ከም ሓደ ዓቢ ሞያ ንኸይርእይዎስ እዚ ዶ ክኸውን ይኽእል እቲ ጸገም ትብሊ? እወ፣ ሕጂ እቲ ናይ ሞደሊን ኣብዚ ዓዲ ዘሎ ቁሩብ ትለይ ካብ ናይ ደገ ሞደሊን ትገብሮ ይፈላለ እዩ። ኣብዚ ዘሎ እቲ መብዛሕትኡ እቲኣ ሞደሊን ትበሃል ናይ ፋሽን ሾው ዝካየደሉ ማለት እዩ። ኣብ ለይቲ ኮይኑ ናይ ምሸት ወይ ኣብ ናይ ለይታዊ ትልሂት ወይ ኣብ ዝኾነ ናይ ኦኬዥን ዘለዎ መዓልቲ ፌስታ ዝኾነሉ ማለት እዩ። እቲ ፋሽን ሾው ዝካየድ እሱ ከዓኒ ምሸት ለይቲ ማለት እዩ። ሕጂ እዚ ቁሩብ ትለይ ኣብ ናይ ናይት ክለብ ክኸውን ከሎ ሰብ ክዘናጋዕ እዩ ዝመጽእ ዘሎ፣ መስተ ኣሎ፣ ካልእ ነገር ኣሎ፣ ግዜ ምንዋሓት ኣሎ። ኣብ ካልእ ክደፋፋእ ይኽእል እዩ ማለት እዩ። ሕጂ ቁሩብ ትለይ ኣብዚ ስግኣት ኣሎ። ግን ኩሉ ግዜ ንደቆም ጽቡቕ ኣዴን ሞዴል ድሌት እንድሕር ኣለዎ ክደተባብዐን ድለ እዩ ማለት እዩ። ዝተፈላለየ ዓይነት ሞዴሊን ስለ ዘሎ ምስ እንታይ ዓይነት ሞዴሊን ዝገብራ ዘለዋ ሕጂ ብሕልፊ ኣብዚ መጽአ ከለኹ ብዙሕ ተዘራሪብናሉ። ንምንታይ እዩ ኣብ ናይት ክለብ ዝኸውን ዘሎ? እተን ጽቡቓት ኣዋልድ መጻኢ ሃገር ዝኾና ንምንታይ እየን ኣብዚታት እዚ ጠጠው ክብላ ኣለዎ? ሞዴሊን ማለት ኣብ ደገ ፋሽን ሾው ክካየድ ከሎ ካልእ እዩ። እታ ፋሽን ሾው ፋሽን ሾው እያ። ክዳውንቲ ናይ ዲዛይነር ተኸዲነን ይወጻ፣ ጽቡቕ ምድላዋት እዩ። ሕጂ እቲ ኣብዚኣ ዘላ ቁሩብ ትለይ ሰዓታት ድዩ ኩሉ ነገር ነቲአን ሞዴላት ዘድሊ ኮይኑ ኣይስምዓንን እዩ። እዚታት ከዓኒ ምስ ኣብዚ ዘለዉ ዲዛይነራት ቁሩብ ትለይ ተዘራሪብና ኣለና፣ ክቕይርዎ ኣብ ፕሮሰስ ኣለዉ። እምበር ጽቡቓት ሞዴላት ኣሕዋት ብዙሓት እየን ዘለዋ። ሕጂ ነዚአን ከነተባብዐን ጠጠው ክነብለን ዘይኮነሲ ክነተባብዐን ምስቲኦም ካልኦት ኣዳላውቲ ናይ ዲዛይነራት ናይ ክዳውንቲ ከዓኒ ብኻልእ ኣገባብ ጌርካ ማለት እዩ። ኣብ ናይት ክለብ ዘይኮነሲ ብናይ ምስ ካልኦት ተሓባቢርካ ዲዛይነር ምስ ሞዴላት ጌርካ ብጽቡቕ ኦርጋናይዝ ጌርካ እተን ሞዴላት ብስእሊ ድዩ ብቪድዮ ድዩ ኩሉ ነገር ኣብ ጽቡቕ ኣጋጣሚ ክቐርብ ተስፋ ገብር። ይተዓራረ ኣሎ ኸ እዚ። ሕጂ እወ ብዓቢኡ ክነተባብዐን ጠጠው ክነብሎ ዘይኮነስ ክነተባብዐን። እወ ይግባእ እዩ። ምስቲ ሕብረተሰብና ትሪኦ ግዜ ሓንሳብ ሓንሳብ ኣዝዩ ዓቃባዊ እዩ ንጓል ኣንስተይቲ። ስድራኻ ኩሉ ግዜ ንጽቡቕ እዮም ዝምነየልካ። ኣብ ጽቡቕ ንኽትበጽሕ፣ ኣብ ጽቡቕ ንኽትወድቕ፣ ጽቡቕ ነገር ከጋጥመካ እዮም ኩሉ ግዜ ዝደልዩ ማለት እዩ። ሕጂ ጌጋታት እንድሕር ኣሎ ኣይቅበልዎን እዮም ስድራ። ሕጂ ኩሉ ከዓ ዝተሓሓዝ ከዓኒ ምስቶም ዲዛይነራትን ምስቶም ሞዴላትን ብሓንሳብ ኮይኑ ዝስራሕ ነገር እዩ እዚ። ሕጂ ኦፍ ኮርስ እተን ጽቡቓት ናህና ከዓኒ ኣብ ናይት ክለብ ብኡ ዝጀመረ ናብ ካልእ ስለ ዝቕጽል እቲ ድሌታት ናይ ስድራ ከዓኒ ዝቋረጸሉ ምኽንያት ኣሎ። እሱ ከዓኒ እናተስተኻኸለ ዝኸይድ ዘሎ ይመስለኒ፣ ክስተኻኸል እዩ ከዓ ይብል። The beautiful woman of the world. Ladies and gentlemen, please welcome Rosina. ብንእስነትኪ እንታይ ክትኮኒ ትሓልሚ ነይርኪ እስኪ? ካብዚ ዘለኽዮ ስራሕ ወጻኢ ዶ ወላ እዚ ዘለኽዮ ዶ? እንታይ ትብህጊ ነይርኪ ብንእስነትኪ? እንታይ ዓይነት ስራሕ ንኽትሰርሒ ዓቢኺ? እዋይ፣ ኩሉ ግዜ ብዙሕ ነገር ኢኻ ትሓስብ። ከምዚ ቆልዓ እንዳዓበየ ክኸይድ ከሎ እንዳተቐየረ እንዳተቐየረ ዝኸይድ ከምኡ ኸ ኩሉ ነገር ይቕየር እዩ። ሕጂ እቲ ናይ ሞዴሊን ነዋሕ ስለ ዝነበርኩ ይፈትዎ ነይረ፣ ይደልዮ ነይረ። ከምኡ ከዓኒ ሎየር ክኸውን ከዓ ደስ ይብለኒ። ናይ ሕጊ በቃ ብትኽክል ነገራት ክኸይድ ከዓ ይደልየ። እስካዕ ሕጂ ኣብ ህይወተይ እንድዒ ናይ ከምኡ በቃ ነገርሲ ዝኾነ ነገር ብትኽክል ክኸይድ ደስ ይብለኒ። ሕጂ ሎየር ኣይኮንኩን ግን ዝኾነ ነገር ብትኽክል ክኸይድ ስለ ዝደልዮ ድዩ፣ ከምኡ ከዓ ንክኸውን እየ ዋላ ኣብ ስርሐይ ድዩ ኣብ ህይወተይ ድዩ ብከምኡ ከዓ እንታይ ሽሙ የብሎ ይፀቕጠሉ ማለት እዩ። ግን እወ እቲ ናይ ሞዴል ነይሩ ሽዑ ንእሽተይ ከለኹ ቀፂለዮ። ብድሕሪኡ ግን ናብ ካልእ ስራሕ ማለት እዩ። ሞዴሊንግ ክትከውን ኩሉ ግዜ እወ ፅቡቕ እዩ፣ ግን ብዙሕ ነገር ከዓኒ እንዳ ዓበኻ ክትከይድ ከለኻ ከዓኒ ካልእ ነገር ከዓ ከምኡ እንዳተቐያየረ እዩ ዝኸይድ። ኣብ ሓደ ጠጠው ኣይትብልን ኢኻ። እንዳ ዓበኻ ትኸይድ፣ እንዳ ማዕበልካዮ ትኸይድ፣ ህይወት እንዳ መርሓትካያ ትኸይድ። እወ። ዓለም ናታ መንገድታት ኣለዋ ሓንሳብ ሓንሳብ። ባዕልኻ ተማእዝኖ መንገዲ እውን ኣሎ። ስለዚ ኣዝዩ ጽቡቕ መንገዲ ኢኺ ሒዝኪ። ፍርቂ ሕልማስ ረኺባቶ እያ። ብሓቂ ኮኾብ ኮይና ዝወጸትሉ ግዜ ድማ ንህለ ኣብዚ ንርኢናዮ ኣለና። እቲ ሕልምኺ እንቋዕ ተጋህደልኪ ከኣ ክንብል ንደሊ በዚ ኣጋጣሚ እዚ። የቐንየለይ ሓፍተይ፣ thank you። ካብ ብንእሽተኣ ትደልዮ ዝነበረት ናይ ሞዴሊንግ ክሳብ እቲ ዝለዓለ ደረጃ ኣብጺሕክዮ ኮይኑ ይስምዓና ንሕና ሮዜ። እንቋዕ ሕልምኺ ረኸብኪ። እስከ ናይ ሞዴሊንግ ክሳብ ኣበየናይ ደረጃ ኣብጺሕክዮ? ክሳብ መዓስ ኢኺ ኸ ሞዴል ኔርኪ? እወ፣ እቲ ናይ ሞዴሊንግ ካብ ኣስመራ ዝጀመረ እዩ። ኣብ ደገ ምስ ከድኩ ከምኡ ማለት እዩ። ኣጀንስታት ኣለዉ፣ ናትካ CV ሰሪሕካ፣ ናትካ ፕሮፋይል ጌርካ ማለት እዩ፣ ትሰደሎም፣ ትጽዋዕ ኢኻ። ሕጂ ኣብ ደገ ምስ ከድካ ብዙሕ ዓይነት ሞዴሊንግ ስለ ዝኾነ ዝጠቕመካ ትምህርቲ ትወስደሉ ብዙሕ ነገር እዩ ዘሎ። ካብ ኣስመራ ዝኸድኩሉ ማለት ዝተፈለየ ነገር እዩ ነይሩ። ሕጂ እቲ ናይ ሞዴሊንግ ብዙሕ ዓይነት እየ ሰሪሐሉ። ናይ ሜክኣፕ ድዩ ከምዚ ዝበልክዎ፣ ናይ ክዳውንቲ፣ ናይ ብዙሕ ዓይነት። ሕጂ ንሱ ትኽፈለሉ ኢኻ፣ ሰክሰስ ተሓጒስካ ትሰርሓሉ ኢኻ። ዘሰይም ከዓ ምስኡ ከዓኒ እንዳተምሃርካ ኢኻ ትኸይድ። ምስኡ ናይ ገጽ ሜክኣፕ ክትገብር ከለኻ እንታይ ዓይነት ሜክኣፕ ናቹራል መብዛሕትኡ ጽቡቕ ንኽትጽብቕ ኣብ ልዕሊኡ እቲ ጽባቐኻ ናቹራል ዝኾነ ጽባቐ ምስኡ ትሪኦ ማለት እዩ። ሕጂ ዋላ እቲ ኳሊቲ ዓይነት ሜክኣፕ ድዩ፣ ኩሉ ምስኡ ደገ ምስ ከድካ ማለት እዩ። ብዙሕ ነገር እንዳተምሃርካ እንታይ ዓይነት ኳሊቲ እንታይ እዩ፣ እንታይ ኢኻ ትገብር ዘለኻ ምስ ኩሉ ማለት ዋላ ምስቶም ዲዛይነራት ብዙሕ ነገር እንዳተምሃርካ ማለት እዩ ትኸይድ። ሕራይ ሮዜ፣ ከምዚ ብብዝሒ ኣብ ሶሻል ሜድያ እንከታተሎ እውን ክሳብ ሕጂ ኣየቋረጽክዮን ዘለኺ እቲ ናይ ሞዴሊን ዝተፈላለየ ስርሓት ናትኪ ባዕልኺ ክዳውንትኺ ጌርኪ ናይ ሞዴሊን በቲ ትፈትውዮ ሞያ እንዳገበርኪ ንስርሓትኪ ኣብ ሶሻል ሜድያ ተቕርብዮ ኢኺ። ስለዚስ ክሳብ ሕጂ እውን ትቕጽልዮ ኢኺ ዘለኺ ማለት እዩ። እወ፣ እወ፣ ይሰርሓሉ እየ። እቲ ናይ ፋሽን ናይ ክዳውንተይ ሓንሳብ ሓንሳብ ባዕለይ ይሰርሖ፣ ባዕለይ ይኽደኖ፣ ባዕለይ ዘው ኣቢለ ከዓ የቕርቦ። እወ፣ ሕጂ እንታይ እዩ፣ ሓንሳብ ሓንሳብ ኣብ ሞዴሊን ክተዳልወሉ ቢዚ ትኸውን ግዜ ኣሎ። ሞዴል ክትቆጽር፣ ፎቶግራፈር ክትቆጽር፣ ሜክኣፕ ኣርቲስት፣ ሕጂ ዝተፈላለየ ሃላኽላኽ እዩ ንሱ ከማኒ። ሕጂ ሓንሳብ ሓንሳብ ኦርጋናይዝ ጌርካ ንሱ ተቕርቦ፣ ሓንሳብ ከኣ ባዕለይ ከኣኒ ንበይነይ ባዕለይ ኦርጋናይዝ ገይረ ከኣኒ ከም ሞዴሊን ዝጥቀመሉ ናተይ ክዳውንቲ ከኣኒ ዝበዝሕ ግዜ ከማን ከምኡ ከኣ ኣለዎ። ጽቡቕ። ኣብቲ ሞያ እውን ብዓቢኡ ስለ ዘለኺ። ኣፍልጦ ስለ ዘለዋ እውን ብዓቢኡ። ጽቡቕ። እሞ ሮዚ ሓፍተይ፣ ዳርጋ ብመስርዕ ኢና ንኸዶ ዘለና እቲ ሕቶታትና። ኣቐድም ኣቢልኪ ኣብ ግዜ ንእስነትኪ ምስ ሓዳርኪ ንደገ ወይ ድማ ንስደት ከም ዝኸድኪ ኣዕሊልክና ኔርኪ እሞ፣ መዓስ ኢኺ ንስደት ወጺኺ? ከመይ ነይሩ እቲ ትዝክርዮ ዶ እቲ እዋን ካብ ኤርትራ ዝተፈለኽሉ ግዜ? እንታይ ነይሩ ስምዒታት ኣብ ውሽጥኺ? እቲ ትፈትውዮ ሞያ፣ ዋላ ደኣ ዓዲ ቀይርኪ ሒዝክዮ ኪዲ እምበር፣ ግን ካብ ኤርትራ ወጺኻ ዝነበረ ስምዒታት እስኪ ንመለሶ ንድሕሪት። ካብ ኤርትራ ዝወጻኹሉ ኣብ 2006 ወጽየ ማለት እዩ። እወ፣ ቀሊል ኣይኮነን። ካብ ስድራኻ፣ ካብ ምዉቕ ስድራኻ ወጺኻ ክትከይድ ከለኻ፣ ኣስመራ ኩሉ ግዜ ጥዑም እዩ ምስ ስድራኻ። ካብ ኣስመራ ወጺኻ ኣብ ደገ ክትነብር ከለኻ ብዙሕ ነገር ይጽበየካ። ብዙሕ ነገር ይፈላለ እዩ። ኣብዚ ስድራኻ ኣለዉ፣ የሕዋትካ፣ መሓዙትካ፣ ኩሉ ነገር ማለት እዩ። ኣብኡ ግን ዝተፈላለየ እዩ። ከም ትደልዮ ኣይኮነን። ኣዴኻ ከም ዝለኣኸትካ ዘይኮነሲ፣ ዕዳጋ ከም ዝጸናሐትካ ኣብኣ ኢኻ ትስሕላ ማለት እዩ። እዚ ብዙሕ ነገር እንዳተምሃርካ ማለት እዩ። ቀሊል ኣይኮነን ስደት። እወ፣ ድሌት ነይሩ ክንወጽእ ገለ ኢልካ ምስ ወጻኹ ግን፣ እወ፣ ብዙሕ ነገር ጽቡቕ ተማሂረ። ቀሊል ኣይነበረን። ናፍቖት ናይ ስድራ ብንእሽተይ ወጽየ። ናፍቖት ከም ናይ ኣስመራ፣ ናይ ኩሉ፣ ናይ መሓዙትካ፣ ናይ ኣሕዋትካ፣ ናይ ኩሉ ነገር፣ ብዙሕ ነገር ትናፍቕ። ኣተዓባብያኻ ትናፍቕ። ቀሊል ኣይነበረን፣ ግን እወ፣ እስካዕ ሕጂ ኸኣ ኣምላኽ ይመስገን ደሓን እዩ መቸም። ንነብሮ ኣለና። ጽቡቕ። ጽቡቕ ኣሎ። ዝተፈላለየ ርእይቶታት ከምኡ እውን ሃናፂ ነቐፌታ ብልቢ ኢና ነመስግነኩም። ክቡራትን ክቡራትን ተኸታተልቲ ህድሞና ነባሪት፣ ሕጂ እውን ዝህለኩም ዝተፈላለየ ሓሳባት ኣብ ኮመንት ሴክሽን ክትገድፉልና እንዳሓበርና፣ ዕላልና ጌና ቀጻሊ እዩ ዘሎ። ኣዝዩ ደስ ዝብል ምኡዝ ዕላላት እንዳዕለልና ኢና ንኸይድ ዘለና ምስ ሮዚ። ሮዚ፣ ንስደት ከም ዘምራሕኪ ኣብኡ ኢና ጠጠው ኢልና ጸኒሕና። እሞ ከዓ ብንእስነትኪ ካብ ትፈትውዮም ስድራ ቤትኪ፣ መተዓብይትኺ፣ መሓዙትኪ ተፈሊኺ ንስደት ከይድኪ። እቲ መሰረት ዘንበርክሉ ሞያ ናይ ሞዴሊንግ ቀጺልክዮ፣ ኣብኡ እውን ምስ ዝተፈላለዩ ዲዛይነራት ክሰርሒ ዕድል ረኺብኪ ኢኺ። ኣብ መንጎ ግን ናብዚ ሕጂ ዘለኽዮ ዓባይ ዲዛይነር ኮንኪ ትሰርሕሉ ዘለኺ ቀንዲ ሞያኺ ናብኡ ኢኺ ዘቢልኪ። ናብ ቅዲ ክዳን ወይ ከዓ ዲዛይነር ንምዃን ንምንታይ ኢኺ መሪጽክዮ? እወ፣ ክዳን ዲዛይነር ምዃን፣ ክዳን ብጣዕሚ እየ ጽቡቕ ክዳውንቲ ዝፈቱ፣ ምኽዳን ክፈቱ እየ። ሕጂ ዝኾነ ዋላ ናይ ሓበሻ ክዳን ዋላ ሽፎን ዝኾነ ነገር በቃ ፍሉይ ክኸውን እየ ዝደሊ። ፍሉይ ሰብ ዘይተኸደኖ ዘይኮነሲ ፍሉይ። ዘይተረኣየ ብዙሕ። እወ፣ እወ። ከምኡ ደስ ይብለኒ ነይሩ። ሕጂ ዋላ ብናተይ ስታይል ኩሉ ግዜ ስታይል ናተይ ይወፅእ ነይረ። ሕጂ ዋላ መሓዙተይ ዋላ ካብ ስድራይ ኣሕዋተይ ደቂ ሓፍተይ ዝተኸደንክዎ ከምዚኣ ግበርልና ከምዚኣ ግበርልና ኩሉ ግዜ በቃ ንዓይ እየን ዝሪኣ። ብሕልፊ ደቂ ሓፍተይ ንኣሽቱ ኣለዋ። ከማ በቃ ኩሉ ግዜ እታ ዝገበርክዋ እሳ ግበርልና ከምዚኣ ግበርልና እየን ዝብላ። ሕጂ ብኸምኡ ማለት እዩ እቲ ስራሕ ንምንታይ ዘይሕዞ፣ ዋላ መሓዙተይ ከዓ ከምኡ ማለት እዩ። ጽቡቕ ኩሉ ግዜ ኣፕሪሼት ስለ ዝገብራ እቲ ዝገብሮ ብኸምኡ ማለት እዩ። ብኸምኡ ጀሚረዮ። ግን ምስ ጀመርኩ ትምህርቲ ንምንታይ ዘይመሃር ናይ ዲዛይን፣ ብኸምኡ ማለት እዩ ጀሚረ ናይ ትምህርቲ ዲዛይን። ብዙሕ ነገር ከዓኒ ተማሂረሉ ዲዛይን። ሕጂ ዋላ ናይ ሽፎን ይኹን ካብኡ ንላዕሊ ንኽገብር እየ ድሌት ዘለኒ። ግን እቲ ትምህርቲ ብዓብዩ ብዙሕ ነገር እዩ ዝሕግዘካ። ጨርቂ፣ ብዙሕ ዓይነት ጨርቅታት ክዳውንቲ ኣሎ። ሽፎን ተባሂሉ ብናይ ሽፎን ስታይል ማለት እዩ። ከምዚ ሕጂ ገይረዮ ዘለኹ፣ ከምዚ ተኸዲንክንኦ ዘለኽን ዝተፈላለየ ጌርና ክንቅርቦ ንኽእል ኢና። ሕጂ ብዙሕ ዓይነት፣ ሕጂ ከምዚ ቀደም ኣብዚ ዝፈልጦ ዝነበርኩ ክልተ ሰለስተ ዓይነት ጨርቂ፣ ሽም ናይቲ ጨርቂ ፈልጥ ነይረ። ትምህርቲ ምስ ተምሃርኩ ግን ብዙሕ ዓይነት ጨርቅታት ማለት እዩ። ንምንታይ ትሰርሓሉ፣ እንታይ ዓይነት ክዳውንቲ ትሰርሓሉ፣ ክንምንታይ ዓቐን ትሰርሓሉ ነቲ ክዳን፣ ክንምንታይ ምኽባዱ፣ ብዙሕ ነገር ኢኻ ትመሃረሉ ማለት እዩ። ሕጂ ንሱ ጠቒሙኒ፣ ኣብቲ ናተይ ሽፎን ዝሰርሓሉ ከዓኒ ሽፎን ጨርቂ ጥራይ ዘይኮነ ብዙሕ ዓይነት ዓለባታት ገይረ ከዓኒ፣ ስታይል ነዚ ናህና ዝመስል ሽፎን ገይረ፣ ኳሊቲኡ ዝተሓለወ፣ ፊኒሽኑ ዝተሓለወ ገይረ ከዓኒ የቕርቦ። ብሓቂ ንሕና እንኽደኖ ብሉጽ ክዳውንቲ፣ ኣብ ዘለኽዮ ሃገር ኮይንኪ ትሰድልና ክዳውንቲ ኣዚና ኢና ንፈትዎ። ማለትሲ ኣነ ሓንሳ ሓንሳ ሄሎ ሓፍተይ እኳ ትሓይሽ ኣብዚ መጺኣስ የጽብቡለይ ገለ ኢላ እኳ ኣታ ተጸቢብኒ ስታ ክገብሮ እየ ዝብለሉ ግዜ ኣሎ። ግን ብልክዕ ማለትሲ ኣብ ነብስኻ ምስ ኣተወስ ከም ስርዓት ባህታ ዝፈጥረልካ ክዳውንቲ ኢኺ ትሰድልናን ተበርክትልናን። ደጋጊምና ኢና ነመስግነኪ ሮዚ ሓፍተይ። Thank you, thank you ራሄል ሓፍተይ። ከምዚ ትብልዮ ዘለኻ ናይ ብሓቂ ብቕዓቱ ዝተረጋገጸ ክዳውንቲ ኢና ንቕበል ንሕና እውን። ደሓር ድሒርና ብንህቦም ሓበሬታ ኣብ ዝደለይዎ ብዝደለይዎ ዓቐን ደስ ብዝበሎም ኣገባብ፣ ኣብ ዘለውዎ ኣዳልያ ክትሰደሎም ትኽእል እያ ሮዛ። ጥራይ ምእዛዝ ኣብ ገዝኦም ኮይኖም ምእዛዝ እዩ ዘድልዮም። ስለዚ ደሓር ክንመጾ ኢና ንሱ ሮዚ ሓፍተይ። ጽቡቕ ሮዚ ሓፍተይ፣ ስራሕኪ ድሮ ናብ ቅዲ ክዳን ከም ዝኣተኺ ኣቐዲምኪ ክትዕልልና ጸኒሕኪ እሞ፣ እስኪ ኣጀማምራኺ ኣብ ቅዲ ክዳን ከመይ እዩ ነይሩ? ሽዑ ዝነበረኪ ብድሆታት፣ ክብደት ናይቲ ስራሕ፣ ክትጅምርዮ ከለኺ ብዙሕ ነገራት ከጋጥመካ ክእል እዩ። ክሳብ ዓማዊል ዝፈልጥዎ ስራሓትካ ብብዝሒ ከተፍሪ ክትጅምር ከለኻ ብዙሕ ነገር ኣለዎ እሞ፣ እስኪ ንድሕሪት ምልስ ንበል ናብቲ ዝጀመርኩሉ ግዜ፣ ክዳውንቲ ተዳልውሉ ዝጀመርኪ፣ ትምህርቲ ወዲእኪ ማለት እዩ። እወ፣ ሕጂ እቲ መስርሕ ቀሊል ኣይኮነን። ሓሳብ ኣምጺኻ ክትጅምሮ ቀሊል ኣይኮነን። ግን ኩሉ ግዜ ድሌት እንድሕር ሃልዩ ኣብቲ ዝደለኻዮ ክትበጽሕ ትኽእል ኢኻ። ብርግጽ። ሕጂ እቲ ዝተበገስኩሉ በቃ ድሌተይ ስለ ዝነበረ ክጅምሮ እየ ኢለ ጀሚረዮ። ተማሂረ ምስ ወዳእኹ ከዓ እንዳተምሃርኩ ኦረዲ ጀሚረዮ። እቲ ትምህርቲ ብዙሕ ነገር እዩ ሓጊዙኒ፣ ግን ንኽጅምር ብንእሽተይ እየ ጀሚረዮ። ቀስ እንዳበልኩ ማለት እዩ። ብዙሕ ነገር እዩ ዘድልየካ መጀመርያ ክትጅምረካ፣ ግን ብዓቢኡ እንድሕር ጀሚርካዮ ብዙሕ ነገር እንዳተምሃርካ ምስኡ፣ ብዙሕ ነገር እንዳፈለጥካ ኢኻ ትቕጽሎ ማለት እዩ። ሕጂ ብዙሕ ነገር ጌጋታት ኣሎ። ከምቲ ዝደልዮ መጀመርያ ኣይክመጻልካን እዩ። ዋላ ኣነ ሕጅስ ደልየዮ ዋላ ጽቡቕ ከም ዝደለኽዎ ክኸውን ኣይክእልን እዩ። ሰፋየ ክተምጽእ ኣለካ፣ ክትምህሮም ኣለካ። ዋላ ጨርቅታት ዌስቲንግ ትገብሮ ኣሎ። ከምቲ ዝደለኻዮ ሕጂ ኣብ ደገ፣ ብዙሕ እቲ ጨርቅታት ገለ መለ ኩሉ ሓደ ዓይነት ኣይኮንኩን። ኣነ ብናይ ሽፎን ጥራይ ዝገብር ነይረ። ሕጂ ብዝተፈላለየ ገይረ እየ ዘቕርቦ ነይረ። ሕጂ መጀመርያ እስከ ክፍትን ኢልካ ማለት እዩ እቲ ትገብሮ፣ ኢንቨስት ትገብረሉ ብንእሽተይ፣ ካብኡ እንዳዓበኻ ኢኻ ትኸይድ። ግን እወ መሰናኽላት ኣሎ። እቲ መሰናኽላት ግን ተቐቢልካ ኣብ ዝብጻሕ ክትበጽሕ ይሕግዘካ እዩ። መውድቖታት ኣሎ፣ ንኽትጅምር ይኾነለይ ዶ ትብል ሓንሳብ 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 ከዓ ዋ እዚኣስ ክወድቕ ኣይክእላን እየ ኢልካ ከዓ ብዙሕ ነገር ትሓስብ ኢኻ። ግን the same time ከዓ ምስኡ ከዓኒ እንዳሓሰብካ ማለት እዩ። እስከ ጽቡቕ እዩ እዚ ክገብሮ እየ ኢልካ ከዓኒ ኣምላኽ ምስኡ እንዳተሓወሰ ስለ ዝኾነ ኩሉ ነገር ሰክሰስ ኢኻ ትኸውን። ጽቡቕ። ከምዚ ንዕዘቦ ዘለና ከምቲ ኣድም ኣቢልና እውን ኣብ ዝተፈላለየ ኣጋጣሚ ትሰድልና ሮዜ፣ ዋላ እቲ ፊኒሽኑ ፍሉይ ዝኾነ ሽፎናት ኢኺ ትሰርሒ፣ ዲዛይኑ፣ ሕብሪ፣ ኣመራርጻ ንባዕሉ ሓደ ሓደ ግዜ እዚ ሽፎን ድዩ እትብለሉ ኣጋጣሚ እውን ኣሎ፣ ዘጠራጥረካ ኣሎ። ስራሕኪ ከመይ እዩ ዝመስል? እቲ ሽፎን እትመርጽዮ ካብ ሕብሩ ጀሚርካ ክሳብ እቲ ኩሉ ነገር፣ እንታይ ዓይነት መስርሓት እዩ ዝሓልፍ? ብፍላይ ከዓ ሰፈይቲ ኣብ ዘይዓድኻ ከይድካ ዘለዉ ሰፈይቲ ምስኣቶም ማዕረ ክንደይ ትረዳድኢ፣ ማዕረ ክንደይ ከ ኣብቲ ናቶም ደረጃ ወሪድኪ ከምዚኣ ስፈይለይ፣ ከምዚኣ ግበሩለይ ትብልዮም? ሮዜ፣ እንታይ ዓይነት መስርሓት እዩ ዝሓልፍ ኩሉ እቲ ሽፎናትኪ? እወ፣ ካብ መጀመርያ እቲ ዕላማ ዝነበረ፣ እቲ ኣሰራርሓ ናይ ክዳውንቲ ኳሊቲ እሱ እዩ መጀመርያ ኣበጊሱኒ ናተይ። ሕጂ፣ ብዙሕ ዓይነት ሽፎን ክህልወና ክእል፣ ኣብ ባህልና ሽፎን፣ ኣብ ሽፎን ዘይክደል የለን፣ ሽፎን ኣለና። ሕጂ እቲ መመርኮሲ ግን እቲ ኳሊቲ ማለት ሕጂ ኣለና። እቲ ሽፎን ኣሰራርሓ ተሰሪሓ ኣብ ላዕሊ ጥራይ፣ ብውሽጢ ፊኒሽን ናይቲ ክዳን፣ ብታሕቲ ዘሎ ቆምሽጢ ገበር ዘሎ ኩሉ ነገር፣ ኣብ ናህና ጎደሎታት ዝነበረ ነይሩ። ሕጂ እዚታት ግን እሱ እዩ እቲ መጀመር ማለት እዩ። ሽፎን ኮይኑ ዋላ እቲ ናህና ክዳውንቲ ኳሊቲ ክኸውን ኣሎ ኢለ እየ ተበጊሰ። እቲ ክዳን ተሰሪሓ ካብ መጀመርያ ንክትኣቱ ናብቲ ስጋዕ እቲ ካስተመር ዝበጽሕ ኳሊቲ ክትከውን ኣለዋ። ፊኒሽ ናይቲ ክዳን፣ እቲ ኩሉ ነገር በቃ ናይቲ ክዳን ኳሊቲ፣ ኳንቲቲ ዘይኮነ ኳሊቲ ኢለ እየ ዝኣምነሉ። ከምኡ ክኸውን እየ ዝደሊ። እንዳዓበኻ ክትከይድ ከለኻ ከማና ማለት እዩ። ንኣሽቱ ክትከውን ከለኻ ደሓን እዩ፣ ንሓንቲ መዓልቲ ንክልተ መዓልቲ ኢልካ ትገብሮ ገለ፣ ግን ሓንሳብ ሓንሳብ ነባሪ እዩ ኩሉ ግዜ ክዳውንቲ ናይ ኣዴታትና ገለ ዝቕመጥ ኣሎ። ዋላ ሽፎን ከማኒ ጽቡቕ ኳሊቲ እንድሕር ኮይኑ ኩሉ ግዜ ትኽደኖ ኢኻ። ኣይትጸጉዖን ኢኻ፣ ኣይትጉሕፎን ኢኻ። ሕጂ ዋላ እቲ ኣሰፋፍያ ብሕልፊ፣ ፊኒሽ ናይ ኣሰፋፍያ ብውሽጢ ድዩ ብደገ ድዩ ኩሉ ነገር፣ ኳሊቲ ናይቲ ጨርቂ ኣብ ነብስኻ ተኸዲንካዮ ጽቡቕ ዝስምዓካ እንድሕር ኮይኑ ዘየርህጸካ። ሕጂ መብዛሕትኡ ኣብ ናህና ቆምሽጢ ሕማቕ ኢና ንጥቀም። ግን ጓል ኣንስተይቲ ሲ ይረሃጽ እዩ እቲ ብውሽጢ ቆምሽጢ ኮተን እንድሕር ኮይኑ፣ ልስልስ ዝበለ እንድሕር ኮይኑ፣ ኣብ ውሽጢ ታሽማ ኣየርህጸካን እዩ። መርዓታት ትኸይድ እንድሕር ኮንካ፣ ውራያት እንድሕር ሃልዩካ፣ ብውሽጢ ላስቲክ ሰንሰቲቭ እንድሕር ኮይኑ፣ ረሃጽን ገለመለን በቃ ሽዑ ዓቕልኻ ይጸበካ። ገዛ ከምጽእ ኢልካ ውጻእ ኣቢልካ ድርቢ ምባል ጥራይ እዩ ዘድልየካ። ሕጂ ካብዚ፣ እቲ ኳሊቲ ናይ ጨርቅታት ማለት እዩ እንድሕር ኣስተኻኺልናዮ፣ እቲ ዝበለጸ ማለት እዩ። ሕጂ ኣብ ከምኡ ሞር እቲ ኳሊቲ ማለት እዩ፣ ነቲ ካስትመረይ ዘሐጉስ ፊኒሽን ኩሉ ነገር ኣብ ከምኡ ይጸቅጥ። ዋላ ተሰሪሑ ክወጽእ ከሎ ቅድሚ ምስርሑ እንታይ እዩ፣ እንታይ እየን ዝደልያ ድሌታተን ከማን ንሳተን። ሕጂ ናተይ ዲዛይን ኣሎ ዘውጽኦ። እዚኣ ክሳድ ከምዚኣ ግበርለይ፣ ከምዚኣ ከመይ ትሓይሽ? ዋላ ካብ ኩሉ ነገር ኣድቫይስ ህበን፣ እቲ ዝደልየኦ ከዓኒ ጽቡቕ ኮይኑ ንክወጽእ ከዓኒ ይሕግዝ ማለት እዩ። ሕጂ ብኸምኡ እየ ኳሊቲ ዝመርጽ ኣብ ናይ ሽፎን እቲ ኣሰራርሐይ ከኣኒ። ብጣዕሚ ማለትሲ ርኢኻ እውን ትመስክረሉ ስለ ዝኾንካ ኢና ንዛረበሉ ዘለና። ንሕና እውን ብሙሉእ ልብና ኢና ንምስክረሉ ነዚ ክዳውንቲ እዚ። ኩሉ ግዜ ድማ ሽፎን ከምቲ ትብልዮ ዘለኺ መማዕረጊ ኣዴታትና፣ መማዕረጊ ኣሕዋትና፣ ንዓና እውን መማዕረጊና እዩ። ኣብ ዝሃለና ሃሊና ንዝኾነ ይኹን ውራያት ወይ ድማ ጽምብላት ክንክደኖ ንኽእል ክዳን ከኣ ክሳብ ዝኾነ ብመልክዕ ብማዕረግ ተሰፍዩ ኩሉ ግዜ እንዳበሃካዮ ትነብር ክዳን እዩ ሽፎን። ኣዚና ኢና ንሕጎስ ብስራሓትኪ ደጊምና ክንነግረኪ ስለ ዘለና። ብዛዕባ እቶም ሳርቶኸ ሮዚ ገለ ይበልክልና ዘለኺ? ቀዳማይ ነገር ሓበሻ ኤርትራውያን ድዮም ዋላ ናይ ካልእ ዜጋ እዮም? ከመይ ከ ትረዳድኡ? ኣብቲ መጀመርታ ብፍላይ እንድሕር ናይ ካልእ ዜጋ ኮይኖም እቲ ዝደለኽዮ ዓይነት ስታይል ከምፁልኪ ነተን ዓማዊልኪ ንኸተሐጉስየን ዝነበረ ብድሆታት ምስኣቶም ንምርድዳእ ከመይ ነይሩ? እወ ከቢድ እዩ ቁሩብ ትለይ ኣብኡ ናይ መጀመርያ ክኸውን ከሎ እቶም ናተይ ሳርቶ ወፃእተኛታት ካልእ ዓዲ እዮም። ሓበሻ ኣይኮኑን። ንፉዓት እዮም ግን ናቶም ስታይል ኣለዎም። ሕጂ ፅቡቕ ንፉዓት ኮይኖም እቲ ናቶም ፊኒሽን እቲ ናቶም ኣሰራርሓ ፅቡቕ ኮይኑ ግን ኣብቲ ናተይ ዲዛይን ከምቲ ዝደልዮ ንኸምፅዎ ቀሊል ኣይነበረን። ምስኦም ኮይነ ክሰርሕ ኣለኒ። ኖ እዚኣ ኣይኮነትን፣ ከምዚኣ ኣይኮነትን፣ እዚኣ ከምዚኣ ኢላ ክትውዳእ ኣለዋ እንዳበልኩ ምስኦም እየ ዝሰርሕ ነይረ መብዛሕትኡ ማለት እዩ። ክከታተሎም ኣለኒ። ዳሕራይ ቀስ እንዳበሉ ማለት እዩ እንዳፈለጥዎ እንታይ ሽሙ ኣቢሎም እምበር ንመጀመርያ ክሰርሑ ከሎ ክንጅምሮ ከለና ቀሊል ኣይነበረን። ሕጂ ግን እወ ንፉዓት እዮም። በቃ ኮፍ ኢልና ኩሉ ነገር ንረዳዳእ ኢና። እዚኣን እዚኣን ከምዚኣ ክትከውን ኣለዋ። ስእሊ ኣለና፣ ዲዛይን ናይቲ ክዳን፣ ሜጀርመንት ብኸመይ ከም ዝስራሕ ካበይ ናበይ ዓቐን ከም ዝኾነ ኩሉ እቲ ናህና ስራሕ ኩሉ ግዜ ኦንላይን ስለ ዝኾነ ካብ ደገ ስለ ዝመፅእ እቲ ሜጀርመንት ካብቲ ዘዘለኻዮ ዝስደድ ዓቐን ጥራይ እዩ ዝስደደካ። ሕጂ እቲ ዓቐን ከኣኒ ኣስተኻኺለ ሕጂ ኣለና ወረቐት ነሪኦም ማለት እዩ። የሪኦም እዚኣን እዚኣን ካብዚኣን ናብዚኣን ክትከውን ኣለዋ፣ ካብዚኣን ናብዚኣን ክትከውን ኣለዋ። እቲ ዓቐናት ኩሉ ማለት እዩ ብስታይል ገይረ እየ ኩሉ ግዜ ማለት እዩ። ብሽም መዓስ ተሰሪሑ መዓስ ይወፅእ ኩሉ ተመዝጊቡ የሪኦም ማለት እዩ። ሽም ናይቲ ክዳውንቲ ኩሉ ዓይነት ኣለዎ፣ ዋላ ከለር ይፈላለ። ሕጂ ብኸምኡ ፈለው እንዳገበሩ ይሰርሕዎ። ሕጂ ዳርጋ ኩሉ ለሚዶም እዮም። መጀመርያ ግን ቀሊል ኣይነበረን። ክንደይ ነገር እንዳበላሸኻ ዝጓሓፍ በቃ ዋይ ዝመስል ፅቡቅ ክዳን ተበላሽዎ ገለ እንዳበልካ ኢኻ እንታሽሙ ዋይ እዚኣስ ኣብ ኣስመራ ተትኸውን ሲ ሓንቲ ምትጓሓፈትን እንዳበልና ኢና እንታሽሙ ነብሎ። ኣብ መጀመርታ ክሳብ ትወሃሃድ ግዜ ይወስድ እዩ ናይ ግድን ኩሉ ነገር። እወ ቀሊል ኣይነበረን ክኸውን ይኽእል ይርዳእካ እዩ። ምስቲ ካልኦት ዜጋ ምዃኖም ከዓ ብዓበዩ። እስኪ ኣደ ቆልዑን በዓልቲ ሓዳርን ኢኺ። ስለዚ ምስ ደቅኺ ምስ ሓዳርኪ መዓስ ኢኺ ተመርዒኺ? ከተላልየና እስኪ። እወ ካብዚ ዓዲ ተመርዐ ብዕርክነት ማለት ኢና ወፂና። ሕጂ ኣደ ክልተ ቆልዑ እየ። እታ ዓቢ ወደይ 15፣ እቲ ንእሽተይ ወደይ ከዓ 12። ኪልኪ ኢኺ ኣጎቢስኪ ኢኺ። ሕጂ እወ ቀሊል ኣይኮነን። ናብ ደገ ኮንካ ቆልዑኻ እንዳዕበኻ ስራሕ እንዳሰርሓኻ ኩሉ ነገር ባዕልኻ ናትካ ስራሕ ሪስፖንሳብሊቲ ወሲድካ ባዕልኻ ስራሕኻ እንዳጓየኻ ምስ ደቅኻ ከምኡ ማለት እዩ። ቀሊል ኣይኮነን ግን ኩሉ ነገር ትብድሆ ኢኻ። ደቅኻ ኩሉ ግዜ ደቅኻ እዮም። ንዕኦም ኣብ ፅቡቕ ደረጃ ንክትበፅሕ ኢኻ ትፅዕር። ስራሕኻ ከዓ ከምኡ ማለት እዩ። ሕጂ ኩሉ ግዜ ፃዕሪ ዘለዎ ኩሉ ነገር ፅቡቕ እዩ። በዓል ቤተይ ከዓ ይሕግዘኒ እዩ። ፅቡቕ። ሳፖርት ይገብረኒ እዩ። በቃ ኣውራስ ዮ ገዛ ስራሓዮ ምሳኻ ከምዚኣ ግበር ኣነ ቢዚ እየ ዘለኹ ገለ እንዳበልካ እወ እምበር ናይ ናብራ ናይ ደገ ቆልዑ ብፅሕኻ ስራሕ ትኣቱ እንደገና ናብቶም ኣክቲቪቲ ገዛ ትምለስ ዝደጋገም ነገር እዩ ኩሉ። እስካዕ ሕጂ ግን ኩሉ ጽቡቕ ኣሎ። ስራሕ ጽቡቕ እንዳኸደ፣ ቆልዑ እንዳጎበዙ ጽቡቕ ኣሎ። ጓል ኣንስተይቲ በዓል ቤት ኣብ ጎና ሓጋዚኣ እንተኾይኑ ዕውትቲ እያ። ኣብ ዝበዝሕ ግዜ ክትሪኦ ከለኻ ኣዝያ ዕውትቲ፣ ኣብ ስርሓ ድማ ብልጽቲ እያ ትወጽእ። ምኽንያቱ ንድሕሪት ዝጎስስ ናብራ ወይ ድማ ንድሕሪት ዝጎስስ ናይ ቆልዑ ምእላይ ንጥፈታት ከይህልዋ እውን ስለ ዝኽእል ኩሉ ግዜ ዕውትቲ ኮይና ኢና ንሪኣ፣ ንህለ ድማ ብትኽክል ንሪኦ ኣለና። ኣብ ባይታ ይረአ ኣሎ። ብሓቂ። በዚ ኣጋጣሚ እዚ ንበዓል ቤትኪ ኣዚና ኢና ነመስግኖ። ከማኺ ዓይነት ብልጽቲ ጓል ኣንስተይቲ ክትህልወና ኣብ ጎና ኮይኑ ኣጆኺ ክሳብ ዝበለ ክብሪ ይግብኦ እዩ። ኣዚና ኢና ኸኣ ነመስግኖ። Thank you። ኩሎም ብዙሓት ኣለዉ ከምኡ። እወ፣ ኣለውና። ዝሕግዙ ንፉዓት። ኣለውና ክምስገኑ ዝግብኦም፣ ብዙሓት፣ ብሓቂ። እወ፣ ናይ ብዛዕባ ብሓቂ ስለ ንዛረብ ዘለና ኢና እምበር ኣለዉ ንፉዓት፣ እወ፣ ናይ ኣብ ብሓቂ። ጎኒ ኣንስቶም ኮይኖም ንስኽን ጉየያ ንሕና ቆልዑት ክንሕዝ ተረዳዲኦም ዝኸዱ፣ እሰን ክሰርሓ ከለዋ ስርሓ ጥራሕ ኪዳ ጥራሕ እንዳበሉ፣ ኣብ ጎኒ ደቂ ኣንስትዮ ኮይኖም ጀጋኑ ዝኾኑ ደቂ ተባዕትዮ ክትርኢ ከለኻ ኣዝዩ ደስ ይብለካ። በዓል ቤትካ ኣብ ጎንኻ ኮይኑ ክሕግዘካ ዓቢ ነገር እዩ። ነታ ጓል ኣንስተይትስ ዓቢ ሞራል እዩ ዝኾና፣ ንኽትጎዪ፣ ንኽትሰርሕ። ንኹሉ ነገር ኣብ ደገ ቀሊል ኣይኮነን። ኣዴኻ የላ፣ ሓፍትኻ የላ፣ ቀሊል ኣይኮነን። ባዕልኻ ኢኻ ሳፖርት ኩሉ ነገር ብዓቢኡ። እወ፣ ኣብ ዝኾነ ግዜ ሳፖርት በዓል ቤትካ እዩ። ኩሉ ግዜ ኣብ ጎንኻ ክንዲ ሓውኻ፣ ክንዲ መሓዛኻ፣ ኩሉ ነገር ማለት እዩ። ሕጂ ከም ኣደ ኮይና ጓል ኣንስተይቲ ክትሰርሕ ከላን ወዲ ተባዕታይ ኣቦ ኮይኑ ክሰርሕ ከሎን ይፈላለዩ። ኣቦ ኩሉ ግዜ ሓንቲ ነገር እዩ ዝሰርሕ፣ ኣብኣ ኸኣ ፎካስ ይገብር። ጓል ኣንስተይቲ ደቃ እንዳ ኣለየት፣ ናይ ገዛ ዘሎ ስራሕ፣ ናይ ደገ ዘሎ ብዙሕ ዓይነት ትሰርሕ። ሕጂ እዚ ናይ ጓል ኣንስተይቲ ውህበት እዩ። ሕጂ ብስኡ ከኣኒ ሰብኡት ከኣኒ ሳፖርት ክገብሩ ከለዉ ከኣ ከምዚ ተረዲኦም ከኣኒ ፕራውድ ኮይኖም ናይ ኣንስቶም ከምዚ ክገብሩ ከለዉ ከኣኒ ብጣዕሚ ጽቡቕ እዩ። ንኹሉ ከኣ ሰክሰስ ኣብ ስድራኻ፣ ኣብ ሓዳርካ ኩሉ ነገር ከኣኒ ጽቡቕ ይኸውን። ተሓጋጊዝካ ኩሉ ነገር ትገብሮ ከኣኒ ብጣዕሚ ጽቡቕ እዩ። ኩሉ ንደቅኻ ጽቡቕ፣ ደቅኻ ንዓኻ እንዳረኣዮም ዝዓብዩ፣ ኣብ ህይወትካ ብዙሕ ነገር ለውጢ ትገብር። ሕጂ ሳፖርት ምግባር ብጣዕሚ ጽቡቕ እዩ። ኩሉ ዋላ ንእሽተይ ሓገዝ ትኹን፣ ብሓገዝ፣ ብሓንጎል፣ ብኩሉ ነገር። እወ። ኣብ ወጻኢ ሃገር ወይ ድማ ካብ ዓድኻ ክሳብ ዝወጻእካ ጥራይ ዘይኮነ፣ ዋላ እውን ኣብ ውሽጢ ሃገር ሃሊኻ እውን ፍቓድ፣ ሓገዝ፣ ኣጆኺ ናይ በዓል ቤት እንድሕር ኣሎ ኮይኑ፣ ብዙሕ ዓወታት ኢኻ ትርኢ ኣብ ጓል ኣንስተይቲ። እወ፣ ናይ ግድን ተድልያ እዚኣ። ተድልያ። ተድልያ። እዚኣ ክትቕጽል ኣለዎ። ኣብዚኣ ኣብ ኣስመራ፣ ኣብ ኤርትራ ኩልኹም ዘለኹም ማለት እዩ። እወ፣ ኣለዉ። ቁርብትለይ ሰብኡት ይድፍኡ እዮም፣ ይሰርሑ እዮም ማለት እዩ፣ ይሕግዝወን እዮም። ኣብዚ ቁርብትለይ ግን ዋላ ኣብዚ ከማን የድሊ እዩ። ኣብ ኩሉ ደቅኻ ክትዕብዮም ከለኻ ጽቡቕ እዩ። ባዕልኻ ኢኻ ትዕብዮም ዘለኻ፣ ኣደ ጥራይ ኣይኮነትን ትዕብዮም። ብሓንሳብ ኮንካ ክበልዑ፣ ክትሰትዩ፣ ክትጻወቱ ግዜ ትሕልፎ ማለት ደቅኻ እንታይ ይገብሩ ይዓብዩ ከለዉ ክትሪኦም ከለኻ ብዙሕ ነገር ኢኻ ትመሃር። ምስ ደቅኻ ኢኻ ትመሃር ክዓብዩ ከለዉ። እሱ ከኣኒ ሞር ከኣኒ ምስ ደቅኻ ከኣኒ ፍቕሪ ይሕዘካ። ንደቅኻ ሓጊዝካ ንደቅኻ ኣብ ትምህርቶም ድዩ ዕዮ ገዝኦም ድዩ ኣክቲቪቶም ስፖርት ድዩ ምስኦም ክትጎይ ከለኻ ንደቅኻ ጽቡቕ ጽቡቕ ፍቕሪ ከኣኒ ኣብ ሓዳርካ ኣብ ኩሉ ነገር ከኣኒ ይህልወካ። ሕራይ ሮዜ፣ ካልእ እንታይ ክሓታ ደስ ምበለኒ፣ ዱባይ ከይደሉ ኣብ ዝነበርኩ ግዜ ብስራሕ ምስ ረኸብክዋ ብዙሓት ደቂ ኣንስትዮ መሓዙተን ዘለዋ፣ መብዛሕትኤን ከኣ ናይ ካልእ ዜጋ እየን። ሕጂ እቲ ደስ ዝብለካ ነገር ከኣ እንታይ እዩ? ሽፎን ናይ ዓድና ከዲናተን ክትርኢ ከለኻ። እወ፣ ክኣትዋ ኣለወን ኣብ ሽፎንና። እስከ ዘን ብዛዕባ ዘን ወሓዙት ክዕልና ሮዚ፣ ከመይ ገይረን እየን ናብቲ ናትና ባህሊ መፅየን? ማዕረ ክንድኡ ናትኪ ሽፎን ተኸዲነን ኣብ ዝተፈላለየ ኣጋጣሚ ምሳኺ ክኸዳ ዝወዓዓስ እንታይ ስለ ዝኾና እየን? እንታይ ጌርኪ ኢኺ ናባኺ ናብ ናትና ባህሊ ኣምፂኽየን? እወ፣ ሕጂ ብዙሓት መሓዙት ኣለዋኒ። ካብቲ ናይ ሞደሊን ዝጀመርክዎ መሓዙት ኣለዋኒ። ኣዴታት ንኣሽቱ ያንግ ከማና ማለት እዩ። ኣዴታት መማህርቲ ደቀይ፣ ደቂ ኮሚኒቲ ናይቲ ገዛውትኻ ማለት እዩ። ሕጂ ምስ ትላለ ኢኻ፣ ምስ ደቅኻ፣ ምስ መሓዙትካ ከምኡ። ሕጂ እወ፣ መሓዙት ኣለዋኒ። ከምኡ ዝፈትዋ ዝናህና ባህሊ ደስ ዝብለን ኣለዋ። ሕጂ ፋሽን ዝኾነ ከምዚ ክገብር ከለኹ ብጣዕሚ እየን ዝፈትዎ ክዳውንተይ። ሽፎን፣ ብዘይ ነጸላ፣ እዚ ነጸላ ቁርትለይ ክብድ ይብለን፣ ግን ዋላ ክኽደንኦ ደስ ስለ ዝብለን፣ ሕጂ ሰራሓለን እየ። ቀትሪ ገይረንኦ ኖርማል ዝወጻ። ከምኡ ኮይኑ ማለት እዩ፣ ብዘይ ነጸላ ኖርማል ገይረንኦ እየን ዝወጻ፣ ደስ እዩ ዝብለን። ሕጂ ኣለዋ ከኣ እተን ሞር ዝቐርባ ምሳይ ከኣ ከም ሞደሊን ማለት እዩ። ተኸዲንና ንኣድቨርታይዝ ገለ ንጥቀመሉ ከኣ ከምኡ ኣሎ። ግን እወ፣ እፈትዎ እየን። ዋላ ናይ ሓበሻ ክዳን ንፈትዋ እየን። ዋላ መግቢ ሒዘየን ስለ ዝኸይድ ኩሉ ተላሚደንኦ እየን ዋላ። ተላሚደንኦ እየን። ብጣዕሚ እየን ዝፈትዎ። እንጀራ በልዓ፣ ክዳን ናይ ሓበሻ ክደና፣ ሽፎን ክደና ፈትዎ እየን። እወ፣ መርዓታት ሒዘየን ንኸይድ ሓንሳብ ሓንሳብ። መርዓታት። እወ፣ ሕጂ ይሕጎሳ እየን ከምዚ ኦኬዥን ክኸውን ከሎ። እወ፣ ተኸዲነን ነቲ ግርማ፣ እቲ ሽፎን ብጣዕሚ ጽቡቕ። ሽፎን ጥራይ ዘይኮነሲ፣ እቲ ኩሉ ግርማ እዩ። ነዊሕ ክዳን፣ ዋላ ብሓጺር ድዩ፣ ዋላ ብነዊሕ ድዩ፣ ብዝኾነ ተኸዲንካ ታሽሞ ተብሎ ከለኻ ብጣዕሚ ጽቡቕ እዩ። የጸብቐልና እዩ፣ ዋላ ኣብ ጸዓዱ፣ ዋላ ኣብ ናህና ሓበሻ፣ ኩሉ የጸብቐልና እዩ። ሽፎን ጽቡቕ እዩ። ከምዚ ሮዚ ዝገበረቶ ኸኣ፣ ከምዚ ነተን መሓዙታ እውን ሓደ ክፋል ናይ ባህልኻን ልምድኻን ምስ ካልኦት ዜጋታት ምልላይ ኮይኑ ይስምዓካ። ኣብ ገሊኡ እንታይ ትርኢ ኢኻ፣ ናይ ካልኦት ዜጋ ክዳውንቲ ገይረን ኣብዚ ክትርእየን ከለኻ ብጣዕሚ የሰክፈካ። እኹል ዝኾነ ናትና ባህሊ ዝገልጽ ኣለና እንድዩ፣ ኣዝዩ ዝተፈላለየ፣ ብዝተፈላለየ ዓይነት ዲዛይን ጌርካ ክትሰርሖ ትኽእል እንከሃለወካሲ፣ ናይ ካልእ ዓዲ ገይረን ክትርእየን ከለኻስ ቁሩብ ስክፍታ ይፈጥረልካ እሞ፣ ነቲ ናትካ ከምዚ ሮዚ ጀሚራቶ ዘላ ናብ ካልእ ሕብረተሰብ፣ ናብ ካልእ ዜጋ ከማንሲ ክትሕልፎስ ዓቢ ዕድል እዩ ዘለና። ምኽንያቱ እኹል ዝኾነ ክዳውንቲ እዩ ዘለና፣ መንነትናን ናትና እንታይነትናን ዝገልጽ ማለት እዩ። እወ፣ ሽፎን ድዩ፣ ኩሉ ናይ ሓበሻ ክዳን ድዩ፣ ብጣዕሚ ጽቡቕ ግርማ ኣለዎ። ሕጂ ኣብዚ ናህና ናይ ካልእ ሃገር ካብ ገዚእኻ ድዩ ዋላ ካልእ ዝመጽእ ድዩ ዝተፈላለየ፣ ቁሩብ እሱ ተዝግደፍ ግን ልክዕ እቲ ናህና ክዳውንቲ ስታይል ኮይኑ ማለት እዩ፣ ናይ ሓበሻ ብሽፎን ስታይል ኮይኑ ቁሩብ ተለይ ሞደርን ተቐይሮ ንሱ ንኣሽቱ እንድሕር ኮይና፣ መንእሰያት እንድሕር ኮይና፣ እቲ ናይ መንእሰያት ስታይል ጌርና እንድሕር ሰሪሕናዮ፣ ጽቡቕ የማዕርግ። ሕጂ እቲ ኣሰራርሓ እዩ ኩሉ ግዜ ንኣሽቱን ንዓበይትን ኣብቲ ዕድሜታት ፈላሊኻ ማለት እዩ። ኣብቲ ኦኬዥን ከኣኒ እንታይ ዓይነት ኦኬዥን፣ እንታይ ዓይነት መርዓ ድዩ፣ ንጥምቀት ድዩ፣ ብዙሕ ዓይነት ኦኬዥን ኣለና። ሕጂ በብቲ ዝደለኻዮ ንዓመት ቆልዓ ድዩ፣ ንሕና ሕጂ ኣለና ዋላ ከማን ምስ መሓዙትካ ኮንካ በርዝደይ ተውዕለሉ፣ ከምኡታት ብዙሕ ነገር ኣሎ። ሕጂ እቲ ስታይል ናህና ኮይኑ ጽቡቕ ስታይል በብቲ ዕድሜና ጌርና ክነቕርቦ ደስ ዝብለና ኣነ። ሕጂ ብኸምኡ ከኣ ሞር ከኣኒ ንኩሉ ኦኬዥን ከኣ ሰርሓሉ ኣለኹ። ንጥምቀት ድዩ፣ ንቤቢ ሻወር ንብሎ ሕጂ። ቤቢ ሻወር ሕጂ ብጣዕሚ ጽቡቕ እዩ። ዋላ ቅድሚ መርዓ ገዓት ንብሎ ኩሉ ግዜ ሜሞሪ እዩ። ዝኾነ ነገር ጽቡቕ ጌርካ፣ ቪድዮ ጌርካ፣ ከምዚ ዓመትካ ተውዕሎ ማለት እዩ። ቅድሚ ምሕራስካ ትገብሮ ሜሞሪ እዩ። ቅድሚ ምውላድካ ዘሎ ሰረሞኒ፣ ጽቡቕ ፌስታታት ትገብሮ የሕጉሰካ እዩ። ምስ ሓለፈ ኩሉ ነገር ማለት እዩ፣ ከምዚ እየ ገይረ ነይረ ኢልካ ትዝክሮ ኩሉ ግዜ። ዝሓለፈ ኣይምለስን እዩ። ሕጂ ኩሉ ግዜ በቲ ዘለና ጽቡቕ ጌርና ክንሕልፎ፣ በቲ ዓቕምና ማለት እዩ፣ ጽቡቕ ጌርና ክንሕልፎ ጽቡቕ እዩ ኩሉ ግዜ። ሕጂ እዚ ሽፎናት ከኣኒ ብዝደለናዮ ጌርና ሎሚ ክነቕርቦ ንኽእል ኢና። ካብ ናይ ካልእ ነምጽእ፣ ካብ ናይ ካልእ ስታይል ናይ ካልእ ዓዲ ካብ ነምጽእ፣ በዚ ናህና ዘለና ጽቡቕ ስታይል፣ ከለር ቀይርና ዲና፣ ስታይል ቀይርና ዲና፣ በብቲ ዕድሜና ጌርና፣ ኣብቲ ኦኬዥን ዘለዎ ብኡ ጌርና ጽቡቕ ጌርና ክነቕርቦ ንኽእል ኢና። ትኽክል። ማለት ብዙሕ ነገራት ኣሎ። ሽፎንሲ ንብዙሕ ነገራት ክገልጸልና ይኽእል እዩ። ብምጥቕላል ማለትሲ ባህታ ዝፈጥር ክዳን ስለ ዝኾነ፣ ልዕሊ ዝኾነ ነገር ከም ዝትብልዮ ዘለኺ ድማ ናብ ዜጋታት ካልኦት ሃገራት እውን ኣመሓላሊፍክዮ ኣለኺ። እዚ ሓደ ካብቲ ሓላፍነት፣ ዜግነታዊ ሓላፍነትካ፣ ናይ ሃገርካ፣ ብትኽክል ናይ ሃገርካ ባህሊ ኣብ ካልእ ከተንጸባርቖ ምኽኣል ዜግነታዊ ሓላፍነትና ኢልና ንሓስቦ። ኣብ ከምኡ ተሳቲፍኪ ኣለኺ። ሮዚ ሓፍተይ፣ ኣዚና ኢና ነመስግነኪ። ብድበለጸ ክትሰርሕሉ፣ ልዕሊ ዝኾነ ነገር ከኣ ኣዝዮም ብዙሓት ዓማዊል ሃልዮምኺ፣ ንባህሊ ኤርትራ ኣብ መላእ ዓለም ከተስፋሕፍሒ ከኣ ተስፋ ንገብር። እንሻላህ ጽቡቕ ዕድል ኢና ንምነየልኪ። ዝኸበርኩም ተኸታተልትና፣ ዕላልና ጌና ቀጻሊ እዩ ዘሎ። ክሳብ ፍጻሜ መደብና ምሳና ክትጸንሑ እንዳዓደምና ክንምለሰኩም ኢና። ኣይተርሕቑ። The beautiful woman of the world. Ladies and gentlemen, please welcome Rosina. ቀዳማይ ምርጫኹም ህድሞና ነባሪት ምግባር ምሳና ሓቢርኩም ዘለኹም ፍቱዋትን ክቡራትን ተኸታተልትና፣ ዕላልና ጌና ቀጻሊ እዩ ዘሎ። ሮዜ፣ ኣብ ሶሻል ሜድያ ክሳብ ዘለና ንሕና ንባዕልና እውን ብዙሕ ሶሻል ሜድያ ንጥቀም ኢና። ደቂ ካልኦት ዜጋታት ኣብ ዓቢ መድረኻት ናይ ፋሽን ሾው ተወዳዲረን እሞ ኸዓ ናትኪ ሽፎን ብምግባር ዝተዓወታ ዜጋታት ርኢና ኔርና። ካልእ እውን ኣብ ካልእ ፖስት ዝግበር ናይ ኢንስታግራም እውን ዝበለጸት ሓበሻ ብምባል ፖስት ዝገብሮ ብናትኪ ክዳን ዝገበራ እውን ብዙሓት ንርኢ ኢና እሞ ብዛዕባ እዚአን እንታይ ትብልና? መጀመርታ ግን ብዛዕባ እተን ኣብ ዓቢ መድረኽ ናይ ሚስ ተወዳዲረን ብናትኪ ክዳን ዝተወዳደራ ናይ ካልእ ዜጋታት ብኸመይ እየን ረኺበናኺ? ከመይ ገይረን ከ ሽፎን መሪጸን ሽፎን ተኸዲነን? እወ፣ ሕጂ ኣብ እዚ ናይ ከምዚ ሶሻል ሜድያ ክትሪኦ ከለኻ ብጣዕሚ ይሕጎስ እየ። በቲ ክዳን ዝሰርሓኽዎ ክሪኦ ከለኹ ናተይ ክዳን ጽቡቓት ኮይነን ብጽቡቕ ሰሌክት ኮይነን ክወጻ ከለዋ ብጣዕሚ እዩ ዝሕጉሰኒ። እቲኤን ናይ ኢንተርናሽናል ዝኾና ናይ ሞዴላት ማለት እዩ፣ ንሳተን ኣብ ናይ ፋሽን ሾው ዝገበርኦ ብናተይ ክዳውንቲ ፍሉይ ክዳውንቲ እዩ። ሕጂ ኩሉ ግዜ ናህና ክዳውንቲ ኣብ ዓበይቲ ፋሽን ሾው ብዙሕ ኣይኮነን ዝቐረበ። ሕጂ ብናይ ሽፎን ስታይል ገይረ ማለት እዩ ዓበይቲ ፋሽን ሾው ገይረ እየ። ሕጂ እተን ሞዴላት መብዛሕትኤን ወጻእተኛታት እየን። ሕጂ እቲ ሽፎን ክገብራ ከለዋ ፍሉይ ነገር እዩ። ናይ ባህላዊ ኮይኑ ሞደርን ኮይኑ ፍሉይ ክዳን ስለ ዝኾነ ሕጂ ኣብቲ ናይ ካልእ ሞዴሊንግ ዝገብራሉ ግዜ ናይ ሃገረን ወኪለን እቲ ዘሕለፍኦ ኤክስፐሪንስ እንታይ ዓይነት ክዳውንቲ ኣቕሪበን ስለ ዘቕርብኦ ሕጂ መብዛሕትኡ ብሕልፊ ሰለስተ ኣዋልድ ሚስ ናይ ዓደን ማለት እዩ ኣብ ዝገበራሉ እቲ ኣነ ናተይ ክዳን ማለት እዩ እቲ ናተይ ዲዛይን ዝገበርኩለን ኣብ ስክሪን መጀመርያ ወፂኡ ናተን መንነተን ብኸምኡ ክረአ ከሎ ብጣዕሚ ደስ ይብለካ። ኤሌጋንት ክዳን፣ ክብረት ዘለዎ ክዳን ብምዃኑ ደስ ይብለካ። ሕጂ ናተን ናይ ባህለን ክዳን ኣይኮነን። ሕጂ መብዛሕትኡ ሎሚ እቲ ናይ ባህሊ ክዳን ኣብ በዓል ኤውሮጳታት ገለ መለ ገለ እንዳጠፍአ ስለ ዝኸይድ ንሃና ስጋዕ ሕጂ እቲ ባህልና ኣሎ። እቲ ብጣዕሚ ጽቡቕ ባህሊ እዩ ዘለና ከኣኒ። እቲ ክዳውንትና ዘኹርዕ ክዳውንቲ እዩ። ብጣዕሚ ጽቡቕ ክዳውንቲ እዩ። ሕጂ ክትሪኦ ከለኻ ዋላ እቲ ናህና ክዳን ገይረን ከምኡ ከብል ከለኻ ብጣዕሚ የሐጉሰካ። ግርማ ዘለዎ ደስ ይብለካ። ካልእ ከኣኒ እወ ጽቡቓት ኣዋልድ ናህና ሕጂ ሓበሻ ተኸዲነን ብናተይ ክዳውንቲ ክሪኦ ከለኹ ብዙሓት ናይ ሶሻል ሜድያ ሰሌክት ይገብርወን። ጽባቐ ሓበሻ ኢሎም ማለት እዩ ከውጽእወን ከለዉ ኣብቲ ክሪኦ ከለኹ ማለት እዩ እቲ ክዳውንተይ ኣብ ናተን ጽቡቓት ጽቡቓት ተቖኒነን ጽቡቓት ተኸዲነን እቲ ክዳን ክሪኦ ከለኹ ኣነ ድየ ገይረዮ እዚ ናተይ ክዳን ድዩ ኢለ ይሕጎስ። ሕጂ እወ ደስ ይብለኒ እሞ ጽቡቕ ክዳን እየ መሪጸ፣ ጽቡቕ ጨርቂ እየ መሪጸ፣ ዓለባ ገለ ኢለ ማለት ጽቡቕ ስራሕ እየ ሰሪሐ ኢለ ሓንሳብ ዝሕጎሰሉ ግዜ ከምዚታት ማለት እዩ። ደስ ይብለኒ ብጣዕሚ ይሕጎስ ከምዚ ክሪኦ ከለኹ። እዚ ስለ ዝኾነ ኢና ኸዓ ሮዚ ሎማዓንቲ ማእከል ስሕበትና ጌርና ገላጺት ጓል ኣንስተይቲ ሽፎን ናይ መን እዩ ተባሂሉ ናይ ሮዛ ምስ ተባሃለ ሮዛ ኸ መን እያ? ሮዛ ኤርትራዊት እያ። ስለዚ ኣብቲ ዘለኻዮ ደረጃ ንሃገርካ ስምካን ስም ሃገርካን ከተጸውዕ ከለኻ ኣዝዩ ኩርዓት ይስምዓካ። እዚ እንኽደኖ ሽፎን ንኹላተን ብሄራትና ጠሚሩ ዝገልጽ እዩ። ኩላተን ኣዴታት ኣብ ኩሉ ብሄራት ዘለዋ ካብ ቀደም ኣትሒዘን ክሳብ ኩርኩሮ እግረን ዝሽፍን ምዕርግ ዝበለ ክዳን እየን ዝኽደና በብቲ ናተን ብሄራት ማለት እዩ። ስለዚ ንስኺ ኸዓ ሓንቲ ወካሊት ኮንኪ ዓቃቢትን ወካሊትን ናይ ዝኾንኪ ሽፎን ኣዝዩ ምዕሩግ ሽፎን ትሰርሒ ስለ ዘለኺ ብልቢ ኢና ነመስግነኪ። ብሽመይን ብሽም ህድሞና ነባሪትን ብፍላይ ከዓ ብሽመይን ብሽም ራሄላን ኩሉ ግዜ ንዓና ስለ ትኸድንና ማለት እዩ። ሮዜ ብልቢ ኢና ነመስግነኪ። ዕላልና ጌና ቀጻሊ እዩ ዘሎ። ዝተዳለወትልኪ ሕቶ ኣላ መስለኒ ብራሄላ። ኣሎ። ራሄላ። ሽፎን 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 ኢልና ትቐንዲ ኣርእስትና እውን ሎማዓንቲ እቲ ቅዲ ክዳን ከም ምዃኑ መጠን ከነልዕል ጸኒሕና እሞ፣ ከመይ ዓይነት ጓል ኣንስተይቲ እያ ሽፎን ክትክደን ዘለዋ እስኪ ሮዚተ? ሽፎን ኩሉ ሰብ ዝኽደኖ ሽፎን ክኽደን ይኽእል እዩ። ንኩሉ ሰብ ዝኸውን ሽፎን እዩ። ንኩለን ደቂ ኣንስትዮ ክኽደና ክእላ እየን። ዓበይቲ፣ ናእሽቱ፣ ቆልዑ፣ ኩሉ ሰብ ክኽደን ይኽእል እዩ። ሕጂ እቲ ኣሰራርሓ እንድሕር ደኣ ቁሩብ ትለቅይር ኣቢልናዮ ከዓኒ ሞር ከዓኒ እንዳጸበቐ፣ እንዳተፈተወ ሞር ይኸይድ። ሕጂ ኣዴታት ጥራይ ኣይኮናን ሽፎን ዝኽደኖ፣ ናይ ሰበይቲ ጥራይ ኣይኮነን ሽፎን። ሽፎን ናይ ኩሉ እዩ። ሽፎን ኣብ ኩሉ ግዜ ክትክደኖ ትኽእል ኢኻ። ኣብ ዝደለኻዮ ቦታ፣ ንመርዓታት ጥራይ ኣይኮነን፣ ኣብ ዝደለኻዮ ግዜ። ሕጂ ከም ዝበልኩኺ እቲ ሽፎን ዝበሃል ኩላህና ክንክደኖ ንኽእል እንዲና፣ ስታይል ጥራይ ክንፈላልዮ ኣለና። ንናእሽቱ፣ ንዓበይቲ፣ ንቆልዑ ኩሉ። ኣነ ብጣዕሚ እየ ሽፎን ዝፈቱ ባዕለይ ከማንሲ ኣብ ዝደለኽዎ ግዜ ንኩሉ ግዜ ነዊሕ ክዳን ጌርካ ምውፃእ እየ ዝፈቱ። ደቀይ ትምህርቲ ከብፅሕ እንድሕር ኮይነ ፎኪስ ናይ ሳመር ክዳን እዩ ዝመስል፣ ትኽድን ኣቢለ እየ ዝወፅእ። ሕጂ ንኩሉ ግዜ ንኩሉ ዓይነት ኦኬዥን እዩ ዝኸውን ሽፎን። ግን ኣፀቢቕካ እንድሕር ሰሪሕኻዮ፣ መንእሰያት ክኽደኑ ይኽእላ፣ ናይ ሰበይቲ ጥራይ ኣይኮነን ከም ዝበልክዎ፣ ብዝደለኻዮ ስታይል ጌርካ ማለት እዩ። ፅቡቕ እዩ። ከምዚ ማክሲ ድሬስ ዓይነት እዩ ማለት እዩ። ማክሲ ድሬስ ኢና ንብሎ ንሕና፣ ነዊሕ ክዳን። ሕጂ ብኸምኡ ማለት እዩ ኩሉ ሰብ ክኽደኖ እየ ዝደሊ። ያ ፅቡቕ ክዳን እዩ ሽፎን፣ ፎኪስ ኣብ ዝደለኻዮ ክትክደኖ ትኽእል እዩ። ኩላህና ንከደኖ ሽፎን። እወ፣ ይግባእ እዩ። ካብዚ ዝጠማምረካ ስረ ምረ ወፂኻ ናብ ክዳን እንተበልካ እዩ። ባህታ እውን ፈጥረልካ እኮ እዩ ከም ሓቂ። ፎኪስ ከዓ ስለ ዝኾነ። ከምዚ ክንጎይ ስለ ንደሊ ዲና ኮይንና ዋላ እንታይ ኢና ናብ ስረ ነድህብ ድማ እቲ ዘመናውነት ከዓ ስለ ዘሎ እምበር፣ ባህታ ፈጥረልካ እዩ። ከም ጓል ኣንስተይቲ ከም ድላይካ ኮንካ ዋላ ኣብ ገዛኻ ዋላ ኣብ ደገ ከም ድላይካ ክትንቀሳቐስ ንነብስኻ እወ፣ ብጣዕሚ። ደስታ ይፈጥር እዩ። ካብዛ ንብላ ዘለና ከይወፃና ከለና፣ እስኪ ነዘን ኣብ ስደት ዘለዋ ደቂ ኣንስትዮ፣ ብፍላይ ብሓፈሻ ድማ ወላ ውሽጢ ሃገር ንዘለዋ ደቂ ኣንስትዮ ብዛዕባ ሽፎን እንታይ ክትብልየን ትደሊ እስኪ? ብዓቢኡ እታ ናይ ሽፎን ተገሊፃ እንድያ፣ ግን ሽፎን መንነትና እዩ። ኩሉ ብብሄራት ድዩ ብባህልና ድዩ ኩሉ ዝኽደኖ እዩ። ሕጂ እቲ ሽፎን ንኦኬዥን ኢና ዝደልዮ፣ ንዝደለናዮ ግዜ ኣብ ዝደለናዮ ኦኬዥን ክንክደኖ እየ ዝብል። ብዝደለናዮ ስታይል ጌርና፣ ካብ ናይ ካልእ ዲዛይናት ጌርና ነምፅእ፣ ብናህና ሽፎን በብቲ ዕድሜና ጌርና ስሪሕና ፅቡቕ ኣብቲ ኦኬዥንና ፅቡቕ ተኸዲና ክንውዕል ኣዴታትና ይሕጎሳ፣ ብሕልፊ ኣዴታትና ብፍላይ ብሽፎን ጌርና ክሪኣና ከሎ ብሓቂ። ብጣዕሚ እየን ዝሕጎሳ። በቃ ዋይ እዛ ጓለይ ክንደይ ክትፅብቕ ኾን ከፀብቐልኪ ይብላኻ። ከፀብቐልኪ። ምዕርግቲ እወ። እወ፣ ሕጂ እቲ ሽፎን ብጣዕሚ የፀብቐልና እዩ። ብዙሕ ዓይነት ሽፎን እዩ ዘሎ ሎሚ። ብዝደለኻዮ ስታይል ጌርካ እንድሕር ሰሪሕኻዮ ግሩም ዝኾነ ክዳን እዩ። ብሓቂ ብትኽክል። እሞ ሄሉ ሓፍተይ ዘለኪ ሕቶታት? ኣለና። ምስ ክዳውንቲ ዝተሓሓዝ እዩ ከምዚ ኢልናዮ ዘለና። ምስ ሽፎን እኳ ዘይኮነስ ምስ ክዳን ዝተሓሓዝ ኣብዚ ግዜ እዚ ዝተፈላለየ ዓይነት፣ ዘመን ኣምፅኦ፣ ምዕባለ ኣምፅኦ ዝተፈላለየ ዓይነት ክዳን ትርኢኻ። የፀብቐልካ ድዩ ኣየፀብቐልካን ከይፈለጥካ ስቕ ኢልካ ተኸዲንካ ጥራሕ ፋሽን መፂልካ ተኸዲኑ ትርኢ ኢኻ። ኣብዚ እንታይ ዓይነት ርድኢት ኣለኪ? ሰብ ድዩ ነቲ ክዳን ዘፀብቖ ዋላስ ክዳን እዩ ነቲ ሰብ ዘፀብቖ? እወ ሄሎ ሓፍተይ፣ እዚኣ ደኣ ፅብቕቲ ሕቶ እያ፣ ግን ንኹላህና እያ ትምልከት እዚኣ መስለኒ። ክዳን ንሰብ የፀብቖ እዩ፣ ሰብ ከዓ ንክዳን የፀብቖ እዩ። ክልቲኡ ሓደ እዩ። ክልቲኡ ነናቱ ሓሳብ እዩ፣ ግን ክልቲኡ ሓደ እዩ። ሕጂ እቲ ሰብ ፅቡቕ ተኸዲኑ ነቲ ክዳን ግርማ ዝህቦ፣ የፀብቐሉ ግርማ ዝህቦ ክዳን ማለት እዩ። እቲ ክዳን ከዓኒ ምስ ተኸደኖ ከዓኒ ፅቡቕ ትሪኦ ኣብ ነብሱ ብጣዕሚ የፀብቐሉ። ሕጂ ኩሉ ክልቲኡ ዝተተሓሓዘ እዩ። ክዳን ኩሉ ግዜ ንሰብ የፀብቖ፣ ሰብ ከዓኒ ንክዳን የፀብቖ። ሓደ ዓይነት እዩ። ተመላላኢ። ተመላላኢ ሓሳብ እዩ። ኣብ ሽፎን ሕጂ እንታይ ዝበሃል ኣሎ ራሄለይ? ነፍሳ ምልእልእ ዝበለት እንድሕር ደኣ ኮይና እያ ሽፎን ዘፀብቕ። ሓቆም፣ ሓቆም። ሮዛ ሓፍተይ። ከምዛ ናትኪ። ከምዛ ናትኪ። ወላ ኣብ ቀጢን እውን የጸብቕ እዩ። እዚ ንብሎ ዘለና ሕጂ ምናልባት እቲ ክትብልዮ ዝጸናሕኪ መረዳእታታት ኣባና ክትብሎ ትኽእል ኢኻ። ነብሲ ዘለዎ፣ ነብሲ ዘይብሉ ዘይኮነ፣ እቲ ክዳን ተኸዲኑ ዘጸብቐሉ ሰብ ክህሉ ይኽእል፣ ወይ ድማ ነቲ ክዳን ዘጸብቖ ሰብ ከኣ ክህሉ ይኽእል። ከምዚ ናይ ሄሉ ሓፍተይ ዝኾነ ክዳን ክድን ኣቢልክያስ ብሪቕሪቕ ዝብላ ነብሲ ጽብቕቲ ትኸውን። ኩሉ እቲ ክዳንስ ኩሉ ግዜ ጽቡቕ ይኸውን። ጽቡቕ። ኣብ ገለ መንገዲ ኣብ ትዕዘብሉ ከም ክኢላ ቅዲ ክዳን ከም ምዃንኪ መጠን፣ እዋይ፣ እዛ ሰብ እዚኣስ ከምዚኣ ተትኽደን ጽቡቕ ነይሩ፣ ወይ ከም ገለ ዝብል ዝበለት ክዳን ገለ ተሪኢኽስ፣ ዋይ፣ እዚኣስ ብኻ ዶ ከምዚኣ ዓይነታ ቅዲ ኮይና ተሰፍያት ኢልኪ ትፈልጢ ዶ? ትብልሉ እዋን ኣሎ ዶ? እወ። ሕጂ ሓንሳብ ጽቡቓት ኣዋልድ ክትርኢ ከለኻ ጽቡቕ ክዳን ክኽደና ደስ ትብለን። ብሕልፊ ናተይ ክዳውንቲ ኣብ ዝረኣኹ፣ ዋይ፣ እዛ ጓል ጽብቕቲ ክዳነይ ተትኽደኖ፣ ጽቡቕ ክዳን ምሰርሓ ኮላ ኢለት በቃ ብህግ የብላ። ጽቡቕ ተራእያ፣ በቲ ታሽቦ፣ በቲ ክዳን፣ በቲ ሽፎን ይምነያ። ከምዚ ጽብቕቲ ጓል እንድሕር ርእየ ብጣዕሚ እዩ ደስ ዝብለኒ። ሕጂ ዋላ ፌመስ ትኹን ዋላ ካልእ ዘይኮነሲ፣ እቲ ጽባቐ ናህና ኣብ ባህልና ዘሎ ክዳን ናይ ሓበሻ ከዲንካ፣ ክዳን ናይ ሽፎን ከዲንካ ነታሽቦ ከተብላ ደስ እዩ ዝብለኒ። ካብ ናይ ሮዚ ባህሪ ካብ ዝተዓዘብክዎ እዩ። ኣብዚ ነዚ ስራሕ እዚ ክንዳሉ ኢልና ክንረኽበላ ኣብ ዝቐነና ግዜ እውን ኣስተውዒልክላ ትኾኒ ኢኺ። ንዝኾነት ጓል ኣንስተይቲ ጽብቕቲ እንዳበለት እያ ትገልጻ። ክትጽብቒ፣ ማዕረይ ሽኮረይ እንዳበልኪ ኢኺ ትገልጽየን ሮዚ። እስኪ ኣብዚ ግዜ እዚ ዝተጋነነ ሜክኣፕ ይረአ ኣሎ፣ ወይ እውን መቐይሒ እንዳተባሃለ ዘይተደለየ ብሊችስ ክሬምስ እንዳተለኸያ ቆርበተን ዘበላሸዋ ገለ ደቂ ኣንስትዮ እውን ትርኢ ኢኻ። ብዛዕባ እዚ እንታይ ዓይነት ርድኢት ኣለኪ ሮዚ? ንሕና ከም ኤርትራውያን ከም ጸለምቲ ሕብሪ ቆርበት መጠን ኣዝዩ ጽቡቕ ደስ ዝብል ቆርበት እዩ ዘለና። ነዚ ምትንኻፍ እንታይ እዩ ኣድልዩ? እንታይ ርድኢት ኣለኪ ንባዕልኺ ንስኺ? እወ፣ ሕጂ ኣብ ናህና ኤርትራውያን ድየን ኢትዮጵያውያን ድየን መብዛሕትኤን ጽቡቓት ኢና። ኢስት ኣፍሪቃ ጽቡቓት ኢና። ሕጂ እቲ መልክዕና፣ እቲ ከለርና ብጣዕሚ ዝጎድሎ ምንም ነገር በቃ ንሕናስ ብኸምኡ ብመልክዐኛታትሲ ፍሉጥ እዩ። እዚ ግን እዚ ሜክኣፕ ሕጂ ዝመጽእ ዘሎ እንታይ እቲ ኳሊቲኡ፣ እዚ መቐይሒ ድዩ ካልእ ነገር ድዩ ብዙሕ ነገር እዚ ኣነ ኣይቅበሎን እየ። ኣይቅበሎን እየ ክብል ከለኹ እንታይ እዩ እቲ ናህና ጽባቐ ብጣዕሚ ጽቡቕ ስለ ዝኾነ እቲ ጽባቐነትና ክንዕቅቦ። ሕጂ እቲ ካልእ ባዕሉ እዩ፣ እቲ ካልእ ነገራት ሜክኣፕ ድዩ መቐይሒ ድዩ ካልእ ነገር ክሬማታት ድዩ ዘየድሊ ክሬማታት ዘጸብቐካ ዘይኮነሲ ዘበላሽወካ ማለት እዩ። ሕጂ እዚ ከዓኒ ሳዕቤኑ እዩ። መጀመርያ ንቁሩብ ትለይ ግዜ ምናልባሽ ዲፍረንት ክትከውን ትኽእል፣ ግን ሳዕቤኑ ብዙሕ እዩ። ሕጂ ዋላ ኣብ ሜክኣፕ ምስ ናትካ ዝተሓሓዝ ምስቲ ቆርበትካ ኣመሳሲልካ ማለት እዩ። ከይበዝሐ ዝኾነ ነገር እንድሕር በዚሑ በዚሑ እዩ፣ ይበዝሕ እዩ። ከይበዝሐ ከሎ ኣብ ገጽካ ሜክኣፕ ጓል ኣንስተይቲ ኩሉ ግዜ ክትጽበቕ ገለ ነገር ክንውስኽ ኢና ንደሊ። ሕጂ እሱ ኣብ ቦትኡ ከሎ ብዓቐን ተጠንቂቕና ማለት እዩ። እንታይ የድሊ ኣብ ገጽና ንዓና ዘኽፍኣና ሳይድ ኢፌክት ዘይብሉ ዘይኮነስ፣ ሳይድ ኢፌክት ዝህበና ዘይኮነስ ንዓና ሞር ዘጸብቐና እንታይ እዩ ንቆርበትና፣ እንታይ ዓይነት ክሬም ንጥቀም፣ ናይ ጸሓይ ክሬም ድዩ ሜክኣፕ ከማኒ፣ ዋላ እቲ ሜክኣፕ ከማኒ ካበይ እዩ፣ እንታይ ዓይነት እዩ እቲ ሜክኣፕ፣ እንታይ ኣለዎ የድልየና ድዩ? ንሕና ከማንሲ ኣየድልን እዩ ብዙሕ ሜክኣፕ ከማኒ። ሕጂ እቲ ናይ ኣብ ገዛ ትሰርሖ ክሬማታት፣ ክሬማ ዘይኮነሲ ኣብ ገዛ ትሰርሖ ትሪትመንት ንገጽካ ትገብሮ ባህርያዊ ኩሉ ነገራት። ባህርያዊ። እሱ ሕጂ ብጣዕሚ እዩ ካብ ዝበለጸ ግዜኻ ጌርካ ኣብ ገዛኻ ትገብሮ እቲ ዝበለጸ እዩ። ውጽኢታዊ። እወ፣ ውጽኢታዊ እዩ ንሱ። እሱ ዝበለጸ ይብል። ሽዑ ከይበዝሐ ከኣ ንሜክኣፕ፣ እቲ ሜክኣፕ ናይ ቀትሪ ኣሎ፣ ናይ ኦኬዥን ኣሎ፣ ንመርዓታት ትገብሮ ኣሎ። ኖርማል ኣብ ደይ ታይም ማለት እዩ፣ መዓልታዊ ትገብሮ ኩሉ ይፈላለ እዩ። ሕጂ እቲ ናይ መርዓ ሄቪ ሜክኣፕ ዝበሃል ክትገብሮ ኣይትኽእልን ኢኻ። ሕጂ እሱኢታት ቁሩብ ትለይ ኣብ ቀትሪ ትገብሮን ኣብ ምሸት ትገብሮን ክፈላለ ኣለዎ። እዚ ቁሩብ ትለይ ኣብ ናህና ቁሩብ ኣሎ፣ ብዙሓት ጽቡቓት እየ ዝርኢ ኣነ፣ ብዙሕ ዝተጋነነ ኣይኮነን። ኣሎ ከኣኒ ቁሩብ ትለይ ከኣኒ ብጽቡቓተን ክበላሸዋ ከለዋ ከዓኒ እንታይ ሽሙ የብለካ፣ እዚኣ ጽብቕቲ እንታይ እያ ኮይና ገለ ትብል። ሕጂ እዚታት ደሓን ቀስ እናበለ ዝተዓራረየ ግን እወ ምኽሪ ምሃብ እንድሕር ኮይኑ፣ ኣብ ገዛ ዘሎ ፕሮዳክት ማለት እዩ። ብዘለካ ኣብ ገዛኻ ኣንእስ ኣቢልካ፣ ጽብቕ ኣቢልካ እንድሕር ጌርካ እቲ ዝበለጸ ይብል። ጽቡቕ። እዋናዊ ዝኾነ ምኽሪ ስለ ዝደለና ኢና። ምኽንያቱ ኣብዚ ግዜ እዚ እቲ ዝተጋነነ ሜክኣፓት ዝረኣየሉ ግዜ ስለ ዝኾነ፣ ዘየድሊ ወጻኢታት ኣውጺኻ እውን ኣብ ክንዲ እቲ ጽብቕ እውን እንተዝኸውን ስድሓን ነይሩ። ኣብ ዝተነዋውሐ ግዜስ ቆርበትካ ንምብልሻው ስለ ዝኾነ እዩ እዚ ሓሳብ እዚ ኣምጺእናዮ እሞ ጽቡቕ ዝኾነ ምኽሪ ኢኺ ሂብክና። እወ፣ ሮዚ። ኣለዉ። ሕጂ ንዓይ ከማንሲ ብስራሕ ማለት እዩ፣ ከምኡ ኣብ ዱባይ ኣሎ ዝኾነ ነገር ከምዚ ዓይነት ክሬም ከምዚ ገለ ከምኡ ዝሓታኒ ኣለዋ። ሕጂ እዚ ወይ ኖ፣ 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 ሓኪም ዘይፈቐደልክን፣ ዘየድልየክን ገለ ከምዚ ሕጂ ማዳ ኣሎ ኩላህና ሕጂ ኣብ ዝኾነ ኣሎ፣ ግን ብውሽጥኻ ማይ እንዳሰተኻ ብዝኾነ ናቹራል ዝኾነ ትሪትመንት እንዳገበርካ ብግዜኡ ክጠፍእ ይኽእል እዩ። ካልእ ነገር እዩ ዝመጽእ። ድሕር ካልእ ነገር እንታይ ሽሙ ቢልካ ኣይኮነን። ካብ ሕክምና ከዓኒ ከቢድ፣ ዘይርዳእካ፣ ሶልቭ ዘይትገብሮ ነገር እንድሕር ኮይኑ ከዓኒ ብሕክምና ደርማቶሎጂ ክርኢኻ ገለ ብዙሕ ነገር ታሽሙ ክተብሎ ትኽእል ኢኻ፣ ትዕርዮ ትኽእል ኢኻ። እስኪ ዘዳለኽዮም ቅዲ ክዳን፣ ናይ ቅዲ ክዳን ምርኢታት፣ መዓስ መዓስ ኣዳሊኺ? ክንደይ ደኣክል ብዝሒ ኣዳሊኺ? ድመጸኪ ፊድባክ ወይ ድማ ድመጸኪ ርእይቶታት ንዓኺኸ ከመይ ነይሩ? እስኪ ክንምለሶ ንዕኡ ኸኣ ናብ ስራሕኪ ክንምለስ። ፋሽን ሾው ንኽተዳሉ ብዙሕ ሃለኽለኽ ኢኻ ትብል። ሕጂ ኣብ እዚአን ዘዳለኹወን ኣርባዕተ ሓሙሽተ ዓበይቲ ፋሽን ሾው ናይ ኢንተርናሽናል ምስ ዓበይቲ ዲዛይነራት ኣዳልየ፣ ብጣዕሚ ደስ ዝብል እዩ ማለት እዩ። እዚ ሕጂ እቶም ዲዛይነራት ካብ ዝተፈላለየ ሃገራት እዮም፣ ግን እቲ ሞስት እቲ ዲዛይን ከም ናተይ ኣይኮነን። እቲ ሰብ ከይዱ ገዚኡ ዝኽደኖ ኳሊቲ ዝኾነ ኮይኑ፣ ግን ናይ ዩሮፕ ስታይል ዘለዎ ማለት እዩ። ስረ ምስ ክዳን፣ ክዳን፣ እዚ ዩሮፕ፣ ካልእ ዓለም ኤውሮጳዊ ቅዲ። ኤውሮጳዊ ቅዲ ዘለዎ ኮይኑ፣ ናተይ ግን ብባህላዊ እዩ። ብሽፎን ኮይኑ ብባህላዊ ክዳን እዩ። ሕጂ ብዙሕ ሃለኽለኽ እዩ ዘብለካ። ቀሊል ኣይኮነ። ሕጂ ሰብ ክሪኦ ከሎ ፋሽን ሾው ናይ 2፣ 3 ደቂቕ፣ 5 ደቂቕ ተኸዲንካ እቲኣ ትውጻእ ናይ 5 ደቂቕ ስራሕ ንሳ፣ እሳ ጥራይ እዩ ሰብ ዝመስሉ። ግን ቀሊል ስራሕ ኣይኮነን ፋሽን ሾው። እቲ ብድሕሪት ዘሎ መጀመርያ ክተዳልዎ ኣለካ፣ ኣዳሊኻ ከዓኒ ክተርእዮ ኣለካ። እንታይ ዓይነት ኳሊቲ፣ እንታይ ዓይነት፣ ካብ መጀመርያ ካብ ስኬች ማለት እዩ ተርእዮም ኣለካ። ኣሪእኻ ከዓኒ ኣፕሩቭ ህቡኻ ማለት እዩ። ሕጂ ኣብ ኩሉ ግዜ ዝጀመርኩሉ ናይ ፋሽን ሾው ኣፕላይ ዝገበርኩሉ፣ ኩሉ ግዜ ቅቡልቲ እየ ነይረ። ብጣዕሚ እዮም ዝፈትዮዎ። ጽቡቕ ክዳን ኢሎም እዮም ከዓኒ ዘቕርቡለይ ነይሮም። ሕጂ ብጣዕሚ እዩ ዝሕጉሰኒ ነይሩ። ከቕርብ ከለኹ ኣብ ዝኾነ ነገር ዋላ ንሶም ከማነይሲ ፍሉይ ካብቲ ናይ ካልእ ዝገብርዎ ፍሉይ ስለ ዝኾነ፣ ምስ ነጸላና ኩሉ ዘቕርቦ ክዳውንቲ ብጣዕሚ ይፈትዎ ነይሮም። ዋላ ንዕኦምሲ ፍሉይ ነገር ስለ ዝነበረ ኩሉ ግዜ ጽቡቕ ይቕበልዎ ነይሮም ናተይ ፋሽን ሾው ዝገብረሉ። ብዓቢኡ እቲ ፋሽን ሾው ሃለኽለኽ ዋላ ኮይኑ፣ ብዙሕ ስራሓት ሃልይዎ ዋላ የዕግበካ እዩ። ብጣዕሚ እዩ ደስ ዝብለካ። ሕጂ ብዙሕ ደኺምካሉ ምስ ተወደአ ግን ኣነ እየ ገይረዮ እዚ፣ እዚ ዝመስል ጽቡቕ ነይሩ ገለ ኢልካ ትሕጎሰሉ። ምስ ሓለፈ። ምስ ሓለፈ። ግን ቀሊል ኣይኮነን። ሕጂ ኣብ መብዛሕትኡ ፋሽን ሾው ዘቕርበሉ ነበርኩ፣ ካብ 20 ስጋዕ 25 ክዳውንቲ ንሞዴላት ማለት እዩ፣ ንካትዎክ ንፋሽን ሾው ማለት እዩ፣ ተሰሪዐን ንክወጻ የዳሉ ነይረ መብዛሕትኡ ክዳውንትታት። ሕጂ ቀሊል ኣይኮነን ክብል ከሎ፣ ሕጂ ክዳውንቲ ኣብ ሞዴላት ዓቐን ይሰዱልካ። ሓንሳብ ሓንሳብ ክትሪኦ ማለት እዩ፣ ዓቐን ሞዴል ናይታ ጓል ስእሊ ኢኻ ትርኢ፣ ዓቐን ናይታ ጓል ኢኻ ኸኣ ትርኢ። ኦኬ፣ መጀመርያ ሰሌክት ጌርካ፣ ግን መሪጽካየን ዋላ ነተን ሞዴላት ሓንሳብ ሓንሳብ እቲ ክዳን ምስ ዘይከይድ ኣሎ። ሕጂ ብዙሕ ነገር ምስትኽኻላት ሃለኽለኽ ኣለዎ። እቲ ክዳን ኣብታ ጓል ደስ ዘይብለካ ክኸውን ክትቅይሮ ኣለካ። ንዓ ኢልካ ዋላ ዝሰርሓኻዮ ናብ ካልእ ሞዴል ክትቅይሮ ኣለካ። ሕጂ ያ ብድሕሪት ከኣኒ ብዙሓት ዲዛይነራት ፋሽን ሾው ክተውጽእ ከለኻ ከኣኒ ናይ በይንኻ ኣይኮነን። ካልኦት ኣዋልድ ፋሽን ሾው ገይረን ክምለሳ እየን። ሬዲ ክትከውን ኣለካ። ሰዓታት ብጣዕሚ ውሱን ሰዓታት እዩ። ኦኬ፣ ብዙሓት ኢኻ፣ ልዕሊ 20 30 ዲዛይነራት 20 ኮይኖም ዝተደጋገመ ብሰዓታት ክወፅእ ከሎ እቲ ሰዓታትካ ከዓኒ እንዳተሓጋገዝካ ሞዴላት ቀይርካ፣ ጆለሪ ክትገብረለን ኢኻ፣ ጫመን ክትቅይረለን ኢኻ፣ ኩሉ ኣክሰሰሪ ኩሉ ነገር ማለት እዩ። ሕጂ ከምኡ ንክትገብር ግዜ ብጣዕሚ ሓፂር እዩ። ኣብኡ ዘሎ ሃለኽለኽ ብድሕሪት፣ ቅድሚኡ ከዓኒ ክትዕቅነን ኣለካ። ዓቂንካ ኣዳሊኻ ብሽመን ክህሉ ክተቕርበለን ኣለካ። ብዙሕ ሃለኽለኽ ኣለዎ። ግን መወዳእትኡ ከምኡታት ብድሕሪት ትሕልኽልኽ ዘሎ ሰተት ኢለን ክወፃ ከለዋ ምንም ነገር በቃ ከምዛ ዋላ ንስኒ እኮ ብድሕሪት እተን ሞዴላት ከማን ክወፃ ከለዋ በቃ ብዙሕ ስትረስ እዩ ዘሎ። በቃ እዩ ትጓየ ገለ መለ ብድሕሪት ዘሎ ሃለኽለኽ ኣሎ። ሃለኽለኽ ኣሎ፣ ብዙሕ ነገር ኣሎ። ዕግርግር ዘለዎ ብዙሕ ነገር ዕግርግር ማለት ኣሎ። ሽዑ በቲ ቅድሚት ዘሎ ሰብ ኮፍ ኢሉ ክርኢ ከሎ ሽዑ በቃ ኮሪዓ ሰተት ኢላ ክትወፅእ ከላ ብድሕሪት ምንም ነገር ከም ዘየለ እዩ። ሕጂ እወ፣ ሕጂ ኩሉ ናይ ዋላ ባዕለይ ከማን ክርኢ ከለኹ እቲ ዝኾነ ፋሽን ሾው እቲ ብድሕሪት ዘሎ እዩ ዝርድኣኒ። እቲ ሃለኽለኽ ዘሎ ብድሕሪት። ክብደቱ። ክብደቱ ዘሎ ማለት እዩ። እወ። እምበር እወ፣ ብጣዕሚ እዩ ዝሕጉሰካ ምስ ተወደአ ኩሉ ነገር ምስ ረኣኻዮ፣ ተወዲኡ ቪድዮኻ ገለ ኩሉ ነገር ምስ ረኣኻዮ ከዓኒ ብጣዕሚ ይሕጉሰካ። ባህታ ፈጥር እዩ። እወ። ብሓቂ። ጽቡቕ። ካብኡ ወፃኢ እውን ሮዜ ዓሚ ኣብ ግዜ ፈንቅል ኣብ ዓደይ መፅየ ስርሓተይ ምስ ህዝበይ ከላሊ ኣብቲ ገላፂ ዝኾነ እዋን ከዓ እሞ ናይ ስርሒት ፈንቅል ኣብ ዝነበረሉ ኣብ ባፅዕ እስኽን ንዓኺ ዝመስላ ክልተ ሞዴላትን ሰለስተ ብምዃን ኣብ ግዜ ፈንቅል ፋሽን ሾው ኣዳሊኽን ነርክን። ክፍሊት እውን ኣይነበሮን፣ ብነፃ እዩ ነይሩ ኣብቲ ግዜ ትዝክሮ። ኣዝዩ ፅቡቕ ዝኾነ ፋሽን ሾው እውን ጌርክን። ከመይ ዓይነት ተመክሮ ሒዝኪ ወፂኺ? ምዃን መጀመርታ ኣብ ሃገርኪ ስለ ዘዳለኺ ከመይ ነይሩ እቲ ፋሽን ሾው? እወ፣ ቅድሚ ሕጂ ዝገበርክዎ ከም ዝበልኩኺ ኩሉ ግዜ ብኢንተርናሽናል ፋሽን ሾው ኩሉ ዝተዳለወልካ ኦርጋናይዝ ዝኾነ ካልኦት ወፃእተኛ ሃገር ኮይነን ፋሽን ሾው ትገብረሉ ግዜ እዩ ነይሩ። እዚ ኣብዚ መፅአ ዝገበርኩሉ ግን ፍልይ ዝበለ ፋሽን ሾው እዩ ነይሩ። ሓደ ምስ ደቂ ዓድኻ፣ የሕዋትካ፣ ፅቡቓት፣ ብጣዕሚ ብጣዕሚ ደስ ዝብል ግዜ እዩ ነይሩ። ኣብ ባፅዕ ናይ ፈንቅል ገይረዮ። እሱ ከዓኒ ብጣዕሚ ደስ ዝብል ፅቡቕ ክዳውንቲ ሰሪሕና ኣቕሪብናዮ ነርና ኣብ ፈንቅል። እወ፣ ንፈንቅል ኢለ እየ፣ ንመላለይ ኢለ እየ ባዕለይ መፂአ እየ ንኸላሊ ብናተይ ማለት እዩ ድሌት። ሰሪሕናዮ ከዓ ብጣዕሚ ብጣዕሚ ፅቡቕ ነይሩ። ዘሕጉስ ደስ ዝብል ከዓኒ ኩለን ኣሕዋተይ፣ ደቂ ዓደይ ደስ ዝብላ ፅቡቓት ሞዴላት ከዓኒ ኣኹሪዐናኒ፣ ደስ ዝብል ፋሽን ሾው እዩ ነይሩ። ሓፈሻ ዕውትቲ ጓል ኣንስተይቲ ከም ምዃንኪ መጠን ኩሉ ትገብርዮ ስራሕ ድማ ዕዉት ስራሕ ኢና ንዕዘብን እንርእን። ኣብ ቀጻሊ ዓወት ኢና ንምነየልኪ ሮዚ። ልዕሊ ኩሉ ነገር እስኪ ኣብ ተፍርዮ ፍርያት ኣብ ክሊ ዕድመ ኣየናይ እየን ዝበዝሓ ዓማዊልኪ? ካብ ዝገርመኪ ሕጂ እዚ ናይ ሶሻል ሜድያ ትሪኦ ኢኻ። መን እዩ እቲ ናትካ ሞር ዝደልዮ? ካብ ዝገርመኪ ይሕብረካ እዩ። ቀደም ኣይርዳእካን፣ ሕጂ ግን እቲ ሰብ ዝደልዮ የርእየካ እዩ። ብዝኾነ ግን ዳርጋ ኣብ ኩሉ ዕድመታት ዘሎ ማለት እዩ። ሕጂ ካብ 20ታት ዘሎ፣ 30ታት፣ 40፣ 50ታት ዘሎ፣ እወ፣ ኣብዚታት ኣሎ እቲ ኩሉ ካስትመረይ ማለት እዩ። ዕውቲ በዓልቲ ሓዳር፣ ዕውቲ ኣደ ከም ምዃንኪ መጠን ኣብ ስደት ንዘለዋ ደቂ ኣንስትዮ እንታይ ዓይነት ለበዋ ትህብየን? ኣብ ኣተዓባብያ ውላደን እንታይ ክጥቀማ ኣለወን? ስርሐን ብዓቢኡ፣ ምስ ስርሐን ኣጣሚረን ከመይ ዝኣመሰለ ሓዳር እየን ክመርሓ ዘለወን? ምኽንያቱ ዕውቲ ክትብል ከለኻ ብኩሉ ሸነኻ ዕውቲ ጓል ኣንስተይቲ ኢኻ ትጽበ ከማኺ ማለት እዩ። ከምዚ ሎማዓንቲ ኣምጺናዮ ዘለናስ ካባኺ ክንከስቦ ንደሊ ነገር ስለ ዘሎ እዩ። ዕውቲ ተባሂላ ኣብ ስርሓ ጥራሕ ዕውቲ ኮይና፣ ሓዳራን ደቃን ረሲዓ ዕውቲ ክትበሃል ኣይትኽእልን እያ። ኩሉ ነገር ኣጣሚራ ንዝኸደት ጅግና ጓል ኣንስተይቲ ኢኻ ዕውቲ ዝብል ስያመ ወይ ከዓ ቅፅል ትህባ እሞ እንታይ እያ ክትገብር ዘለዋ ሓንቲ ጓል ኣንስተይቲ ንኩሉ ኣጣሚራ ንክትከይድ? እወ፣ ሕጂ ከም ኣደ ኮንካ ብዙሕ ነገር ኣብ ደገ፣ ዋላ ኣብዚ ይኹን ቀሊል ኣይኮነን። ኣደ ፀዋሪት ኩሉ እያ። ኩሉ እያ ክተማልእ ትደሊ፣ ንደቃ ኩሉ ነገር እያ ትደልዮ ማለት እዩ ክትገብር። ሕጂ፣ ኣብ ቆልዑ እንድሕር ሃልዩካ ብዙሕ ነገር ቆልዑ ክዓብዩ ከለዉ ብዙሕ ነገር ጥንቃቐታት ዘድሊ ኣሎ። እቲ ጥንቃቐታት ከዓኒ ቆልዑ ብኸመይ ዓብዩ? ሎሚ ከዓ በዚ ግዜ ዘምፅኦ ዘሎ፣ ቴክኖሎጂ፣ ጌማት፣ ብዙሕ ግዜ ቆልዑ ኣብ ጌማት እዮም ዝውዕሉ፣ ይፃወቱ። እቲ ግዜኦም ኣብኡ ከሕልፍዎ ከለዉ እቲ ሓንጎሎም ከዓኒ ናብኡ በቃ ከምዚ እንዳዘበለ፣ እወ፣ እንዳዘበለ እቲ ግዜኦም ሞር ኣብኡ የሕልፍዎ። ሕጂ ከምኡ ክኸውን ከሎ እቶም ቆልዑ ከዓ ጠባዮም እንዳተቐየሩ ብዙሕ ነገር ኣሎ፣ ክዓብዩ ከለዉ ዘጋጥም ማለት እዩ። ሕጂ፣ ከም ኣዴታት፣ ከም ኣደ ኮይነ ማለት እዩ፣ ኣነ ብጣዕሚ ምስ ደቀይ ክሪኦ ከለኹ ብጣዕሚ ሃለኽለኽ ዝብል ህይወት ቀሊል ኣይኮነን ኩሉ ግዜ። ብጣዕሚ። ሕጂ ከም ኣደ ኮይነ ኣነ ክገልፆ ከለኹ ቆልዑ ኩሉ ግዜ ስፖርት፣ ኣብ ስፖርት እንድሕር እቲኻ ካብ ዝኾነ፣ ሕማቕ ወልፍታት፣ ሕማቕ ነገራት ስፖርት ብጣዕሚ እዩ ዝሕግዞ። ሕጂ ንጓል ይኹን ንወዲ ይኹን ዝኾኑ ቆልዑ ዝደለይዎ ስፖርት፣ ዝፈትውዎ ስፖርት እንድሕር ደኣኒ ቀፂሎሞ፣ እንድሕር ደኣኒ ኣብኡ ተመርኪሶም ማለት እዩ፣ ብፅቡቕ ክዓብዩ ይኽእሉ፣ ኣብ ፅቡቕ ከዓኒ ክመርሑ ይኽእሉ። ሕጂ እቲ ካልእ ዘሎ ኣብ ጌማት ዘሎ፣ ሕማቕ እዩ። ግዜኦም ዌስቲን እዮም ዝገብሩ ዘለዉ፣ ሕማቕ ኣተሓሳስባ እዮም ዝሓስቡ፣ ፅቡቕ ዕላማ ብዙሕ የብሎምን፣ ብዙሕ ነገር ሕማቕ ነገር እዩ ታሽሙ ዘብል። እቲ ናይ ጌም፣ ናይ ስፖርት እንድሕር ደኣኒ፣ እንታሽሙ ቢሎ ኣብኡ ጥራይ እዮም። ሕጂ ክኸይድ ኣለኒ ስፖርት ክገብር፣ ኩዕሶ ድዩ፣ ገለ ዝኾነ ባስኬት ድዩ፣ ዝኾነ ኣይኒ ቴኒስ ድዩ ዝኾነ እቲ ዝገብርዎ ማለት እዩ። እንድሕር ደኣ ኣብ ስፖርት ሞር እንድሕር ደኣኒ ደቆን ኣብ ስፖርት እንድሕር እትየን ሪአንኦም ኣብ ምንታይ ይደልዩ ከማኒ። እቲ ኩሉ ግዜ፣ ሞቲቬሽን ኢኻ ትህቦም ንደቅኻ፣ ትሪኦም እንታይ ይደልዩ ሪኢኻ ማለት እዩ። እንድሕር ደኣ ንኩዕሶ ዝፈቱ እንድሕር ኮይኑ ስቕ ኢሉ ክፃወት ዝውዕል እንድሕር ኮይኑ ትደፍኦ ናብታ ኩዕሶ፣ ባስኬትቦል ክፃወት እንድሕር ደሊ እንድሕር ኮይኑ ከዓ ኣብታ ባስኬትቦል ወይ ቴኒስ ድዩ ወይ ኣነ ወዳ ስለ ዘሎ ናይ ወዳ ጥራይ እየ ዝርኢ ዘለኹ። ጓል እንድሕር ኣላ በቃ ክትደርፍ ድያ ክትስዕስዕ ድያ ገለ ክትሪኣ ከለኻ ከዓ ከምኡ ብዙሕ ነገር በቃ እቲ እንታሽሙ ኣሎ ማለት እዩ፣ መፃኢኦም እንታሽሙ ዘብል። ሕጂ ኣብ ስፖርት እንድሕር እቲኻዮም፣ ኩሉ ግዜ ኣብ ናይ ስፖርት ሓንጎሎም ከምኡ እዩ ማለት እዩ። ምዕሩኽቶም ከምኡ እዮም፣ ብዛዕባ ናቱ ጥራይ እዮም ክሓስቡ፣ እንታይ ፕላኖም ከማነይ እንዳዓበዩ ክኸዱ ከለዉ ናቱ ጥራይ እዮም ዝሓስቡ። ሕጂ እቲ ሓንጎሎም ናብ ሕማቕ ነገር ኣየዘንብሉን እዮም። ሕጂ ብጣዕሚ ፅቡቕ እዩ ንቆልዑ፣ ስፖርት ኣብ ሓንጎሎም ንኽትእትዎም ማለት እዩ። ብፅቡቕ ክዓብዩ ከዓኒ ይሕግዞም። እዚ ዓብዪ፣ ፅቡቕ ነገር ኢለ ከም ኣዴታት፣ እዚ ናይ ስፖርት ናይ ደቅና ማለት እዩ። ኣብ ዝኾነ ግዜ ብናእሽቶም ከለዉ እቲ ዝደለይዎ ፎካስ ጌርካ ማለት እዩ። ኣብቲ ዝደለይዎ ስፖርት እንድሕር እቲናዮም እንደገና ከዓኒ ርኢና ፈሎው እንዳገበርና ማለት እዩ። ኣብ ዝብፅሕ ከዓ ብኸምኡ እዩ። ዋላ እንዳደለይዎ ኩዕሶ ክፃወቱ ድዮም ዋላ ዝደለይዎ ቆልዓ ባለሪና ክትከውን ድያ እንድሕር ብንእሽታ እንድሕር ሓጊዝናያ ከዓኒ፣ እቶም ቆልዑ ከዓ ሰክሰስ ይኾኑ ማለት እዩ። ሓገዝ የድልዮም እንድሕር ኮይኑ ስድራና ከም ኣቦና ኣደን ኮይና ከዓኒ እቶም ደቅና እንታይ ይደልዩ ከዓኒ እንተ ሓጊዝናዮም ንዖም ከዓ ብዓብኡ ከዓኒ ኣብቲ ዝብፃሕ ክበፅሑ ዋላ እቲ ፅቡቕ ኣካይዳ ንክህልዎም ኣተዓባቢኦም ከዓኒ፣ ይሕግዘና ይብል እሞ እቲ ናይ ስፖርት ናይ ንቆልዑ ብጣዕሚ እያ ንፀቕጠሉ። ሶ ኣዴታት ድሕር ኮይና ደቅና ሞር ንሪኦም ስለ ዝኾንና፣ ኣብ ናይ ስፖርት ምስ ደቅና ነተኩር ይብል። እስኪ ኣብ ሞያ ክእትው ኢልና ክኢላ ቅዲ ክዳን ክኸውን ሓደ ሰብ እንታይ ክገብር ኣለዎ ወይ እንታይ እንታይ ከማልእ ዘለዎ እስኪ? ኩሉ ዓይነት ስራሕ፣ ኣብ ዝደለኻዮ ክትሰርሕ ትኽእል ኢኻ። ግን፣ ዋላ ዝደለኻዮ ዓይነት ስራሕ ትፈትዎ እንድሕር ኮይኑ እቲ ዝበለፀ እዩ። እንድሕር ደኣ እቲ ስራሕ ትፈትዎ እንድሕር ኮንካ ክትሰርሓሉ ትኽእል ኢኻ። ዲዛይን እንድሕር ደሊኻ ትፈትውዮ እንድሕር ኮንክ ዲዛይን ሰክሰስ ክትኮንሉ ትኽእል፣ ኣብ ዝብፃሕ ክትብፅሕዮ ትኽእል። ግን ዲዛይን ኢልክ ጥራይ ክትፈትውዮ ከዓ ኣለክ ብዓብዩ ብውሽጥኺ ክቕበሎ ኣለዎ እቲ ስራሕ ተቐቢልክ ማለት እዩ። ትምህርቲ እንድሕር ተወሲኽዎ ዝኾነ ዓይነት ስራሕ፣ ሞር ይፅበቕ። ንምንታይ እዩ? ተማሂርካ፣ ትሰርሓሉ፣ ብፕሮፌሽናል ትሰርሓሉ ብጣዕሚ ኣብ ስራሕኻ ውፅኢቱ ሓጋዚ እዩ። ሕጂ ብፕላን ጌርካ ኩሉ ነገር ማለት እዩ። እንታይ ኢኻ ትሰርሕ ዘለኻ ተማሂርካን ከይተማሃርካን ይጎድል እዩ። ከይተማሃርካ ትሰርሖን ተማሂርካ ትሰርሖን። ሕጂ ኩሉ ግዜ ድሌታት እንድሕር ኣለካ፣ በቲ ትምህርቲ ወሲካ እቲ ዝደለኻዮ ክትሰርሖ ማለት እዩ። እቲ ዲዛይን ክትጅምሮ ትኽእል ኢኻ፣ ብዝደለኻዮ ድሌት እንድሕር ሃልዩ ማለት እዩ። ብልዕሊኡ ከዓ ምስኡ ከዓኒ ትምህርቲ ወሲካ እንድሕር እዚ ናይ ፋሽን ዲዛይን ብዝደለኻዮ። ሕጂ ኣነ ናተይ ክትፈትውዮ ትኽእሊ፣ ናይ ካልእ ሰብ ክትጸልዮ ትኽእሊ። ሕጂ ናይ ብዙሕ ሰብ ኣሎ፣ ኣይድያታት ኣሎ፣ ሓሳባት ኣሎ። እቲ ሓሳብ እንድሕር ኣምፂእና ማለት እዩ፣ ድሌት እንድሕር ኣሎ ናይ ዲዛይን ሓሳብ እዩ። ዲዛይን ማለት ባዕልኻ ብሓንጎልካ ኣምፂእኻ እቲ ዲዛይን ተቕርቦ ማለት እዩ፣ ትመርፆ ማለት እዩ። ጨርቂ ድዩ፣ ኣቆራርፃ ክዳን ድዩ፣ እንታይ ዓይነት ስታይል ድዩ፣ ከምኡ ጌርካ እንድሕር ደኣኒ ድሌት እንድሕር ኣለካ፣ ያ፣ ክትጅምሮ ትኽእል ኢኻ። ኤኒ ታይም ኣብ ዝደለኻዮ ምጅማር፣ ካብ ብንእሽተይ ዝጅመር ዝኾነ ነገር ጀሚርካ ከዓኒ ድሌት እንድሕር ኣሎ ኣብ ዝደለኻዮ ከዓኒ ኩሉ ግዜ ክትበፅሕ ትኽእል ኢኻ ይብል። እስኪ ኣብ ገዛ ኣዴታት ናይ ገዛ ኮይነን ኣብ ምዕባይ ቆልዑ ጥራይ ደለዋ፣ ንደገ ውፅእ ኢለን ስራሕ ንዘይሰርሓ ደቂ ኣንስትዮና እንታይ ዓይነት ምኽሪ ክትብየን ትደሊ? ማዕረ ማዕሪኡ ድማ ነቶም ኣብ ጎነን ኮይኖም ምስአን ህይወተን ተኻፊሎም ዝጓዓዙ ዘለዉ ሰብ ሓዳረን ድማ ብሓፈሻ እንታይ ክትብሊ ትደሊ እስኪ? እወ፣ ኣብ ደገ ኾንካ፣ ኣደ ኾንካ፣ ዋላ ኣብዚ ቀሊል ኣይኮነን ኩሉ ከም ኣደ ቆልዑ ሒዝካ ብዙሕ ነገር እዩ ዝፅበየካ። ግዜ ከማን ኣይኣክልን እዩ ብዙሕ ግዜ ዝደጋግም ስለ ዝኾነ እቲ ናብራና ማለት እዩ። ግን ብዓቢኡ ናይ ኣዴታት ዘይውዳእ ስራሕ እዩ ኩሉ ግዜ። ግን እቲ ናብራ ዝደጋገም ስለ ዝኾነ እቲ ድሌታተን ብዙሕ ነገር ኣሎ ዝኾላለፈን። ሕጂ ብዓቢኡ ኣብ ከምኡ ክብል ዝደሊ፣ ኣዴታት ኮይነን፣ ኣደ ቆልዑ ኮይነን ብዝደለይኦ ብዙሕ ነገራት እንዳደለያ ክሰርሓሉ ይክእላን እየን። ሕጂ ዝቆራረፅ ኣሎ፣ ቆልዑ ምኽንያት ብኻልእ ድዩ ግዜ ስለ ዘይብለን ድዩ፣ ግን ብዙሕ ድሌታት ኣለወን። ሕጂ ኣብ ደገ እንድሕር ኮይነን ብብዙሕ ዓይነት ስራሕ ኣሎ። ብኦንላይን ድዩ ብዝኾነ ነገር፣ ሕጂ ዝኾነ ከይጀመርካዮ ምንም ነገር ኣይትበፅሕን እያ። ክትጅመር ኣለዎ። ዝደለዮ ካብ ብንእሽተይ ነገር ይዓብያ ማለት እዩ። ዝደለዮ ግን ክጅምሮ ኣለዋ። እንተዘይጀሚረንኦ ኣብ ዝብፃሕ ክበፅሓ ኣይክእላን እየን። ዝኾነ ዓይነት ስራሕ ንጓል ኣንስተይቲ ብዙሕ ነገር እዩ ዝሕግዛ። ዋላ ብሓንጎላ፣ ሜንታሊ፣ ፊዚካሊ ኩሉ ነገር ንጓል ኣንስተይቲ ብጣዕሚ ፅቡቕ እዩ። ወፂኣ ድያ ዋላ ኣብ ገዛ ኮይና ድያ፣ እዚኣ ናተይ እያ፣ እዚኣ ስራሐይ እያ ኢላ ማለት እዩ። ትሰርሓ እንድሕር ኮይና ብጣዕሚ ፅቡቕ እዩ። ንዓኣ ብጣዕሚ እዩ ዝጠቕማ። ሕጂ ንደቂ ኣንስትዮ ዝብሎ ከማን ኣዴታት ንኣሽቱ ድየን ክሰርሓ ዝደልያ፣ ዋላ ከማን ብሓንጎለን ክኸብደና እዩ ዝብላ ክጅምራ ኣለወን። ዋላ ይኽበድ፣ እቲ ንእሽተይ ዝበሃል ብንእሽትኡ ክጅምርኦ ኣለወን። እሱ ተጀሚሩ ከዓኒ ኣብ ዝብፃሕ ክበፅሓ ክኽእላ እየን ማለት እዩ። ሕጂ ዋላ በዓል ቤተን፣ ኣሕዋተን፣ ስድረአን ድሌት እንድሕር ኣለወን፣ ክሰርሓ እንድሕር ዝደልያ እንድሕር ኮይነን ክሕግዝወን ኣለወን። ኖ ቆልዑ ሕዚ ንስኺ፣ ኖ ከምዚ ግዜ የለን፣ ከምዚ እዩ። ኖ። ንምንታይ ድሌት ኣለወን። ሕጂ ቆልዑ ክዓብዮም ንሳተን ከዓኒ ኣብኡ ጥራይ ሊሚትድ ክኾና የብለንን። ደቀን ትምህርቲ ክኸዱ እዮም፣ ክመሃሩ እዮም፣ ህይወቶም ክገብሩ እዮም። ንሰን ከዓኒ እቲ ድሌተን እንድሕር ኣብ ግዜኡ ዘይተጠቐማሉ ፅቡቕ ኣይኮነን። እሱ ኣብቲ ግዜኡ ኣብቲ ዝደልየኦ ሓገዝ ዘድልየን እንድሕር ኮይኑ ሓገዝ ይገበረለን። ብስድረአን ድዩ፣ ብኣሕዋተን ድዩ፣ ብበዓል ቤተን ድዩ፣ ይገበረለን። በቃ ሞቲቬሽን እንድሕር ሃልይወን ክጅምራ እየን። እንደገና ከዓኒ መንፈዓት እንድሕር ጀሚርካዮ ኩሉ ነገር ዘይውዳእ ነገር የለን። ምጅማር ጥራይ እየ ዝብል። ንጀምር። ንበገስ። ንበገስ። ንበገስ ጥራይ። እወ፣ ኣጆኽን። ኣጆኽን እየ ዝብል ኣነ። ተተበጊስካ ኩሉ ዕዉት እዩ ዝኾነልካ። እወ። ዓማዊልኪ ብኸመይ እየን ዝረኽባኺ? ዓማዊለይ ናህና ስራሕ መብዛሕትኡ ብሶሻል ሚድያ እዩ። ብናህና ዌብሳይት ኣለና። ሶሻል ሚድያ ከዓኒ ኢንስታግራም፣ ፌስቡክ፣ ዩቱብ ኩሉ ኣለና ማለት እዩ። ዌብሳይት ዝዓበየ ግን ብዌብሳይት ማለት እዩ። ሰብ ፖርቼዝ ክገብር ይኽእል እዩ። ከምዚ ኣብ ደገ ሕጂ ከምዚ ዘሎ ማለት እዩ። ኖርማል ኦንላይን ክዳውንቲ ትገዝኦ ብኸምኡ ኦኬዥን ከዓኒ መብዛሕትኡ ከዓኒ ኮንታክት ገይረን ብዓቐነን ኩሉ ካስተም ሜድ ተሰሪሑ ይስደደለን ማለት እዩ። ሕጂ ብኩሉ ኮንታክት ይገብራና እየን። ኣብ ዝሃለዋ ዓለም ሃልየን ማለት እዩ። እወ፣ እወ፣ ኣብ ዝኾነ ኣብ ኩሉ ዓለም ኢና፣ ኣብ ኤውሮጳ፣ ኣሜሪካ፣ ኣውስትራልያ፣ ኣፍሪቃ፣ ኣስመራ፣ ኤርትራ፣ ኩሉ ማለት እዩ። ሕጂ ኣብ ኩሉ ሎሚ ሳላ ሶሻል ሜድያ ብኩሉ ብሶሻል ሜድያ ንራኸብ ኢና። ኣሎ። እሞ ክትሕብረና፣ ሓበሬታ ክትብልና፣ ብሓፈሽኡ ክንጽሕፎ ኢና። ግን ከኣ ብቓላትኪ ከኣ ሓበሬታ ክትህቢ፣ እቲ ዌብሳይትኪ ወይ ድማ እቲ መልእኽቲ ክስደዶ ዝኽእል ኣድራሻኺ ክትነግርልና፣ በዚ ኣጋጣሚ እዚ ንተዓዘብትና ማለት እዩ። ብተወሳኺ እቲ ምስኣ ትኸይድ እውን እቲ ተዳልውዮ ሽፎን ንዝተፈላለየ ኣጋጣሚ ከም ዝኾነ ክትነግርና ጸኒሕኪ። ንኹሉ ድዩ ክገዝእ ዝደሊ ሰብ ኩሉ ድዩ ክገዝእ ዝኽእል? ንዝተፈላለየ ኣጋጣሚታት ንምንታይ ንምንታይ ኢኺ ተዳልዎ ከለኺ? እወ፣ ሕጂ፣ እወ፣ ንኹሉ። ሕጂ ናተይ ክዳውንቲ ብሽፎን ጨርቂ ዘይኮነ፣ እቲ ሽፎን ስታይል ኮይኑ ዝተፈላለየ ጨርቅታት ኣለና ማለት እዩ። ሕጂ እቲ ክዳውንቲ ኩሉ ነዳልዎ ንዝተፈላለዩ ኦኬዥን፣ ካብቲ ጨርቂ ናበይ ናይ ኦኬዥን ይፈላለዩ። ነቲ ዝደለዮ ኦኬዥን ይነግራና፣ ብኡ ከዓኒ መሰረት ማለት እዩ፣ ናብኡ ከዓኒ ነዳልዎ ነቲ ክዳውንቲ። ብኡ ጀሚርና ብዝደለዮ ጌርና ኣዳሊና ኣብ ዝደለዮ ቦታ ነብጽሓለን ንሰድድ ማለት እዩ። ብDHL ኢና መብዛሕትኡ ንጥቀም፣ ውሕስነት ዘለዎ ስለ ዝኾነ ኣይጠፍእን እዩ። ምስኦም ኮንትራክት ኣለና፣ ብሓንሳብ ኢና ንሰርሕ ዳይሬክት ምስ DHL ማለት እዩ። እቲ ክዳውንቲ ተሰሪሑ ናብ ካስተመር ከም ዝበጽሕ ንገብሮ። ሕጂ እቲ ኦኬዥን ክበሃል ከሎ ናይ መርዓታት ኣሎ፣ ናይ ግሩፕ፣ ናይ ጥምቀት፣ ናይ ዓመት ቆልዓ፣ ናይ ኩሉ፣ ናይ ፋሚሊ ኦኬዥን ዝኾነ ግራድዌሽን፣ በቃ እቲ ናሃና ፌስታታት ዝበሃል ጽምብላት። ኩሉ ማለት እዩ፣ ብዙሕ ጽምብላት። ጽምብላት። እወ፣ ሕጂ ሞር ኮሚኒኬት ጌርና ማለት እዩ፣ ነቲ ዝደልዮ ኩሉ ሰሪሕና፣ ኣብ ዝኾነ ቦታ፣ ኣብ ዝኾነ ዓለም፣ ኣብ ዝኾነ ቦታ፣ ኣብ ግዜኡ፣ ኣብ ሰዓቱ ነቕርብ ኢና። ንደቂ ኣንስትዮ ጥራይ ዲኺ ከተዳልዊ ወላ ንደቂ ተባዕትዮ እውን ተዳልዊ ኢኺ? እወ፣ ዋላ ንደቂ ተባዕትዮ፣ ሕጂ መብዛሕትኡ ካስተመር ኣሎ ዝደልዮ ብሓደ ዓይነት ማች ንክኾኑ ማለት እዩ። ዋላ ብሽፎን ድዩ ዋላ ብካልእ ዓይነት ጨርቂ። ጨርቂ ማለት እዩ። ናይ ፋሚሊ ኦኬዥን ክኸውን ከሎ፣ ኣኒቨርሳሪ፣ ዓመት ናይ ቆልዑ፣ ናይ ፋሚሊ ክኸውን ከሎ፣ ናይ ወድን ናይ ጓልን። ሕጂ ናይ ወዲ ምስ ሽፎን ክትገብሮ ይትኽእል እያ። እወ። ሕጂ ግን ብኻልእ ጽቡቕ ጨርቂ ንወዳት ትብሎ ማለት እዩ። ምስቲ ናይ ኣዴታት፣ ናይ ኣደን ናይ ቆልዓ ናይ ጓልን ጌርካ ብሓንሳብ ንዑ ምስ ዝመሳሰል ኣጸባቢቕካ ማለት እዩ። ጽቡቕ ገሪሞም ንኽውዕሉ ከምኡ ኸኣ ንሰርሕ ኢና፣ ዋላ ናይ ወዲ ናይ ትካልኪ ኣበይ እዩ እቲ ቀንዲ መደበሩ? ኣብ ኣስመራ ድዩ ዘሎ ዋላስ ኣብ ዱባይ እዩ? እወ፣ እቲ ስራሐይ ኣብ ዱባይ እዩ። ሾውሩም ኣለና፣ ሰራሕተኛታት ከኣ ኩሉ ኣለና። ካብኡ እዩ ኩሉ ክዳውንቲ ተሰሪሑ ናብ ኩሉ ቦታታት ዝኸይድ። ክዳውንቲ፣ ጨርቅታት ብናተይ ኣስሪሐ ዲዛይን ኣብ ካልእ ክድገም ዘይደልዮ ማለት እዩ። ብኡ እዩ ከዓኒ ዩኒክ ክገብሮ ዝደሊ። እቲ ናተይ ክዳን ሽፎን ጨርቂ ብናተይ ስታይል ሰሪሐ ዘቕርቦ ኮይኑ ካብ ዱባይ ከዓኒ ሰሪሕና ናብ ኩሉ ቦታ ንሰዶ ካብ ዱባይ እዩ። እስከ ሮዜ፣ እንታይ ይረኣዩ ኣብ ዝበዝሑ ማለት እዩ፣ ኣብ ናትኩም ከመይ ኢኹም ትሰርሑ ስለ ዘይፈለጥና ኢና እዛ ሕቶ እዚኣ ከምፅኣ ደልየ። ምድንጓያት ኣብ ስፌት ትርኢ ኢኻ? ሳርቶ? ሳርቶ ክልዓል ከሎ። እወ። ዶንኪና ከምዚ ጌርና ገለ ኢኻ ትብል ብዙሕ ግዜ። ምስ ናይ ሳርቶ ስራሕ እንድሕር ደኣ ሪኢኻ፣ ምስቲ ጻዕቂ ስራሕ ዘለዎም ይርድኣካ እንድዩ። ግን እታ ልክዕ መዓልቲ ክነግሩኻ ደስ ይብለካ፣ ከመላልሱኻ ኣይትደልን ኢኻ ምስቲ ካልእ ሰብ ቢዚ ዝኾኖ ማለት እዩ። ኣብ ናትኩም ኣሰራርሓኹም ከመይ እዩ? እሞ ኸዓ ብኦንላይን ስለ ዝኾነ ኣብታ ልክዕ ሰዓትን ግዜን ዲኹም ትሰድሎም ዋላስ ሓደ ሓደ ግዜ ምድንጓያት የጋጥም ይኸውን? ወይ እውን ምስቲ ናይ DHL እውን ንሳቶም ኣብ ግዜኦም የብጽሑልኩም ዶ? ኣብቲ ትደልይዎ ግዜ ከመይ ተካይድዎ ዝኹሉ? ከመይ ጌርኪ ኣጣሚርኪ ትኸዲ? እወ፣ ሕጂ ስራሕ ከምቲ ሓንሳብ ሓንሳብ ከምቲ ዝደለኻዮ ኣይኮነልካን እዩ። ግን ከምቲ ልክዕ ፕሮሚስ ዝኣተኻዮ ነቲ ሰብ ከኣኒ ክትገብሮ ከኣኒ ኩሉ ግዜ ኣለካ እየ ዝብል ማለት እዩ። ሕጂ ሰሙን ትወስድ እንድሕር ኮይና እታ ክዳን፣ በቃ ካብ ዕለት ክንድዚኣ ዕለት ክንድዚኣ ኣብ ሊስት እያ ትኣቱ እታ ክዳን። ልክዕ ከዓ በታ ዝኣተወታ ሊስት ከዓኒ ተወዲኣ ክትወፅእ ኣለዋ በቲ ናህና ፕሮግራም ማለት እዩ። ሕጂ ሰሙን 10 መዓልቲ የድሊ ንሓንቲ ክዳን ንክስራሕ። ሕጂ ናይ ግሩፕ እንድሕር ኮይኑ ከዓኒ ኩሉ ግዜ ግዜ ኢኻ የድሊ ማለት እዩ። እወ፣ ብዝሒ ሕጂ፣ እወ፣ ዳሕራይ ክልተ ሰለስተ መዓልቲ ናይ ስራሕ መዓልቲ ከዓኒ ምስኡ ካልኩሌት ጌርካ ከዓኒ ነተን ካስተመር ተረድአን ኢኻ። ሕጂ ዘይከውን እንድሕር ኮይኑ ግን ክገብሮ እየ ኢልካ ዘይትገብሮ እንድሕር ፕሮሚስ ኣቲኻ ተቐቢልካ ስቕ ኢልካ ሸለል እንድሕር ኣቢልካ፣ እዚ ብጣዕሚ ጽቡቕ ኣይኮነን፣ ኣይንገብሮን ኢና። እዚ ብጣዕሚ ኣነ ዘይፈትዎ ስራሕ እዩ እዚ። ክንገብሮ ኣይንደልን ኢና። እዚ ዋላ ምስ ካስተመርካ ጽቡቕ እንታሽምኡ ክህልወካ ኣይክእልን እዩ። ሕጂ እቲ ክትገብሮ ትኽእል ክትገብሮ ኣለካ፣ እቲ ዘይትገብሮ ከዓኒ ኣይትገብሮን ኢኻ። ሕጂ ምስኡ እቲ ምርድዳእ ምስ ካስተመርካ ብጣዕሚ ጸላዊ ስለ ዝኾነ፣ ኩሉ ግዜ ካስተመርካ እንድሕር ተሓጒሱ ክመጽእ እዩ ኩሉ ግዜ ናትካ እዩ ማለት እዩ። ሕጂ ኣብቲ ስራሕ ዘሎ ነቲ ካስተመርካ ንኽትሕጉስ ኣብ ግዜኡ ኣብቲኣ ዝተሰማማዕኻያ ማለት እዩ፣ ኣብኣ ልክዕ ኣብታ ተድልዮ ማለት እዩ፣ እንታሽሙ ክተብል ኣለካ፣ ኣብኣ ክተቕርባ ኣለካ ኣብ ግዜኡ ናይ ግድን እዩ ኣብ ሰዓቱ። ኣሎ ሓንሳብ ሓንሳብ ጌጋታት ንእሽተይ ወይ ናይ DHL ናይ ገለ ግን ብትኽክል እንድሕር ሒዝካዮ ኩሉ ነገር ብሊስት ሒዝካ መዓስ መዓስ ክትጅምር መዓስ ይውዳእ ኩሉ ነገር እንድሕር ጌርካዮ ልክዕ ኣብ ሰዓቱ እዩ ዝኣቱ። ምድንጓያት ክኣቱ ከብል ኣይክእልን እዩ። ጽቡቕ ሲስተም ኣለና። ብDHL እንድሕር ኮይኑ ሰለስተ ኣርባዕተ መዓልቲ ቀዳመ ሰንበት ኣይቁጸርን እዩ። ኣብ ናይ ሰለስተ ኣርባዕተ መዓልቲ ናይ ስራሕ መዓልቲ ናይ ሺፒን ይበጽሕ እዩ። እስካብ ሰሙን እስካብ 10 መዓልቲ ዘሎ ከዓ ናይ ስራሕ ከዓኒ እቲ ክዳውንቲ ተሰሪሑ ይኸይድ ማለት ኣብ እዩ። ቦትኡ ይበጽሕ። ጽቡቕ። ጽፉፍ ዝኾነ ኣሰራርሓ እዩ። ብጣዕሚ፣ ብጣዕሚ ኣዝዩ ጽፉፍ። ምስ ሳርቶ ደሎ ባእሲ ንበይኑ ዓይነቱ። እወ። ብፍላይ ኣብ ዓድና ምስ ሳርቶታት ደሎ ባእሲ። ይርዳእካ እዩ፣ ምስቲ ብዝሒ ክኸውን ይኽእል እንድዩ፣ ግን እታ ልክዕ መዓልቲ ክነግሩኻ ኣለዎም ዝብል ርድኢት እዩ ዘለና። ምኽንያቱ ክትመላለስ ኣይትደልን ኢኻ። እወ፣ ከምዚ ዝበለቶ እውን ደይገብርዎ እንድሕር ኮይኖም ኣይገብርዎን እየ ኣብ ምባል። ሕጂ እቲ ሊስት ሓንሳብ ይበዝሓካ እዩ ኣሎ፣ ግን እንድሕር ደኣኒ ዘይትገብሮ እንድሕር ኮንካ ፕሮሚስ ኣቲኻ፣ እዚ እቲ ዝኸፍአ እዩ። እቲ ክተጸብቖ ዝበልካዮ ሲ ናብ ካሊእ ዝኸይደ። ሕጂ እቲ ሰብ ከዓኒ ኦኬዥን ሃልይዎ እዩ እዚ ዘሎ። ብሕልፊ ኣብ ደገ ትጽቢታዊ ጥራይ እዩ፣ ኪድ ኢልካ ትገዝኣሉ ቦታ ገለ የለን። ሕጂ ሪስፖንሳብሊቲ ኢና ንወስድ። ሪስፖንሳብሊቲ ከዓ ንኹሉ እዩ እዚ። ኣብ ደገ ኮይኑ ኦርደር ዝገብር ዓቢ ሪስፖንሳብሊቲ እዩ። ኣሚኑ፣ ትራስት ኣሚኑ ገይሩ፣ ኣሚኑ እዩ ዝእዝዝ ዘሎ። ሕጂ ልክዕ ኣብታ ግዜ ተዘየብጺሕኻያ፣ ወይ ምስ ሓለፈ ተበጺሑስ እወ፣ እወ፣ እወ። ኖ፣ ኖ፣ ኖ። ዓብስኒ ብሓቂ። እወ፣ እወ፣ ከምዚ ሕጂ ናባይ እንድሕር በጺሓ ከምኣ እኮ እያ። ከምኣ እያ፣ እወ፣ እወ፣ ሕጂ ክስምዓና ኣለዎ። እወ፣ ሪስፖንሳብሊቲ፣ ኖ፣ ኖ። እወ። ንሕና ክዳንና ንኽደኖ ክዳን ቅድሚ ሰለስተ ኣርባዕተ መዓልቲ ኣብ ኢድና በጺሑ ኢና ንሪኦ ኩሉ ግዜ። ናትኪ ክትሰድልና ከለኺ። ክትሰድልና ከለኺ ብርግጽ እዚ ትብልዮ ዘለኺ ኣባና ትግቡር እዩ። ምኽንያቱ ቅድሚ ሰለስተ ኣርባዕተ መዓልቲ ኣብ ኢድና በጺሑ ኣሎ። ዝኾነ ነገር ምስ ዝህሉ ድማ ኣይህሉን እዩ ብርግጽ፣ ግን ዝኾነ ነገር ምስ ዝህልወካ ድማ ናይ ምድላው ግዜ ዝህበካ እዩ። ስለዚ ኣዚና ኢና ነመስግነኪ ሮዚ ሓፍተይ። ኣብ ስራሕኪ ዓወትን ኣሳልጦን ኢና ንምነየልኪ ልዕሊ ዝኾነ ነገር። ሓንቲ ዓንተ ወይ ቁሩብ ስግር ኢልናያ ሓሊፍና። እታ ዌብሳይትኪ ወይ ድማ ናይ ስራሕኩም ኣድራሻ ንተዓዘብትና ክትብልና እሞ፣ ብዓቢኡ እውን ክትጸሓፍ ስለ ዝኾነ ኣብ ታሕቲ፣ ብኡ ኣድራሻ ኣብ ዝደለይዎ ግዜ፣ ብዝደለይዎ ሰዓት፣ ብዝደለይዎ ቅዲ ከም ባህ ዝበሎም ክረኽቡኺ ከም ዝኽእሉ ንሕና ነረጋግጸሎም ኣለና ማለት እዩ። እታ ኣድራሻ ክትነግረና። እወ፣ ኣድራሻና ኣብ ዱባይ ኮይኑ፣ ናህና ሶሻል ሜድያ ዌብሳይት ኣለና፣ rosabella.com። ኣብ ጉግል ኣትዮም ሰርች እንድሕር ተገይሩ፣ ኣብኡ ኣሎ እቲ ዌብሳይት ይመጽእ ኩሉ ማለት እዩ። ኢንስታግራም ከዓኒ ሮዛቤላ ሽፎን፣ ኣብ ኢንስታግራም ዋላ ፌስቡክ ምስኡ ዝተተሓሓዘ እዩ። ቴሌፎንና ኣብ ኢንስታግራም ተጻሒፉ ኣሎ፣ ዋላ ኣብ ዌብሳይት፣ ኣድራሻና ኩሉ ተጻሒፉ ኣሎ። ብዋትሳፕ እንድሕር ሞር ኢንፎርሜሽን ብዋትሳፕ፣ ቲክቶክ ኩሉ ኣለና። ቲክቶክ ከዓኒ ብዋትሳፕ ኮንታክት ክትገብሩና ትኽእሉ ኢኹም። ኩሉ ኣድራሻና ኣብ ዌብሳይት፣ ኣብ ኢንስታግራም፣ ኣብ ኩሉ ኣሎ። ኣብ ኩሉ ማሕበራዊ ሚድያታት ክረኽብዎ ይኽእሉ እዮም። ይኽእሉ እዮም፣ እወ። ሮዛቤላ ሮዛቤላ ሽፎን። ኣድራሻ ክረኽብዎ፣ ሮዛቤላ ሽፎን ብዝብል ኣድራሻ ክረኽብዎ ይኽእሉ እዮም። ሄሉ ሓፍተይ ዛዚምኪ ክመስለኒ፣ ተዘይዛዚምኪ ግን በሉ ንሕደር። ሄሉ። ንሕደር በሉ። ኣለኹ፣ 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 ሄሉ፣ ደሓን፣ ደሓን ኣለኹ። ከምዚ ክግለጽ ጸኒሐ ቅድም እዚ ዝበልናዮ እቲ ኣካውንትኺ ኣብ ታሕቲ እንዳተጻሓፈ እዩ ዝኸይድ ዘሎ። ንዝተፈላለየ ኣጋጣሚ ከዓ ከም ዝትሪኡና ዘለኹም ንሕና ተኸዲድናዮ ዘለና፣ ከምኡ ብዓቢኡ ሮዚ ተኸዲናቶ ዘላ ሽፎን ብዝደለኹሞ ዓይነት ሕብሪ፣ ዝደለኹሞ ዓይነት ዲዛይን፣ ፍሉይ ዝኾነ ዘይድገም ሽፎን ምስ ትደልዩ፣ ኩሉ ግዜ ምርጫኹም ሮዛ ቤላ ሽፎን ይኹን። ኣብ መወዳእታ ሕቶ ኣይኮንኩን ዘለኒ፣ ሮዚ ንዓኣ ዕድል ክንባ ዝደለየቶ ነገር ዝምስገን ሰባት እንድሕር ደኣ ኣለዉ ኮይኖም ናይ መወዳእታ ዕድል ንዓኺ ክንበኪ እሞ መደብና ክንዛዝም ኢና ሮዚ። ብዓቢኡ ምስጋና ከቕርብ ዝደሊ ንዓኹም ህድሞና ነባሪት ብጣዕሚ፣ ብጣዕሚ እየ ዘመስግን። ግዜኹም ወፊኹም ብኽብሪ ምዕዳምኩም ብጣዕሚ እየ ዘመስግን። መግለጺ የብለይን። መወዳእታ የብሉን መግለጺ ናይ ብሓቂ። ስራሕኹም ከምዚ ዝሪኦ ዘለኹ ይዕበ ጸጽቡቑ። ኣሜን። የቐንየልና። ተወሳኺ ኸዓ ካልእ ዝብሎ ከዓኒ ንኹለን መሓዙተይ፣ ፈተውተይ፣ ሳፖርት ዝገብራኒ ኩሉ ግዜ፣ ኣውራ ኸዓ ንዓኽን ከዓ ኩሉ ግዜ ሳፖርት ትገብራና ከዓኒ ሄሉየ፣ ንራሄልን ከዓኒ ኩልኽን ማለት እዩ። ኩሉ ግዜ ኣብ ጎነይ፣ ኣጆኺ፣ ጽቡቕ ትኸዲ ኣለኺ፣ ንፍዕቲ እንዳበልክን ሳፖርት ዝገብራኒ ኩልኽን ብጣዕሚ እየ ዘመስግን፣ ብጣዕሚ። በዓል ቤተይ ኩሉ ግዜ ኣብ ስራሕ ደንጉየ ድየ ቆልዑ ዝሕዝ ኩሉ ነገር ማለት እዩ ሳፖርት ዝገብረኒ ብድሕሪት። ደቂ ሓፍተይ ኣብ ሞዴሊንግ ድዩ ኣብ ገለ ድዩ ኣሕዋተይ፣ እዚ ኸዓ ብጣዕሚ የመስግን። ናይ ብሓቂ ሳላ ኩሉ እዩ ኣብዚ በጺሐ ዘለኹ። ኣምላኽ ይመስገን ከምዚ ኢለ ከዓኒ ዘለኹ ብጣዕሚ ንኩሉ በቃ። ካልእ ከዓኒ እንታይ እየ ክብል ዝደሊ፣ ሓደ ሓደ ግዜ ከዓኒ ጌጋታት ክፍጸም ይከኣል እዩ። ሶ እቲ ክብሎ ዝደሊ፣ ኣብ ስራሕ ዝኾነ ነገር ፐርፌክት የለን። ሰብ ኮይና ንጋገ ኢና። ጌጋታት፣ ክዳውንቲ ድዩ፣ ደለይ፣ ኣብ ግዜኡ ዘይበጽሐ ድዩ ዝኾነ ነገር ጌጋታት ዘጋጠመ ከዓኒ፣ ኩልኽን ዓማዊለይ፣ ብጣዕሚ እየ ዝፈትወክን። ይቕሬታ ንሱ ከዓኒ ብጣዕሚ፣ ኣብቲ ዝመጽእ ዝኾነ ግዜ ኣስተኻኺልና ኣብ ጽቡቕ ኩሉ ነገር ኣስተኻኺልና ብጽቡቕ ጌርና ክንሰዶ ክነቕርቦ ጌጋታት ዝፈጸምናዮ እንድሕር ኣሎ ይቕሬታ እንዳሓተትኩ፣ ንኩሉ ሳፖርት ዝገብረኒ ብዓቢኡ፣ ብጣዕሚ ካስትመረይ የቐንየለይ ይብል። በቃ ዕድመን ጥዕናን፣ ብጣዕሚ የመስግን። የቐንየልና። የቐንየልና ሮዚተይ፣ ንሕና እውን ኣዚና ኢና ነመስግነኪ ኣብ ስራሕና ንዘለኪ ዓቢ ሓገዝ፣ ኣብ ዘለኽዮ ሃገር ኮንኪ ንትገብርልና ኣበርክቶታት ኣዚና ኢና ነመስግነኪ። ኣብ ስራሕኪ፣ ኣብ ህይወትኪ፣ ኣብ ኩሉ ነገርኪ ድማ ኣዝዩ ጽቡቕ ዕድል ኢና ንምነየልኪ። ኣብ ስራሕኪ ብፍላይ ከኣ ዓወትን ኣሳልጦን ከኣ ልዕሊ ዝኾነ ነገር ኣብ ዝለዓለ ደረጃ በጺሕኪ ሃገርክን ህዝብኽን ተስምይሉ ግዜ ድማ ብሓንሳእ ኮይንና ክንሪኦ ተስፋ ኣለና። ብርግጽ ድማ ክትበጽሕዮ ኢኺ። በዚ ኣካይዳኺ፣ በዚ ትኸድዮ ዘለኺ ኣካይዳ ብርግጽ ኣብ ሓደ ዓቢ መድረኽ ኤርትራ ወኪልኪ ክንርእየኪ ከኣ ተስፋ ንገብር። ኣዚና ኢና ነመስግነኪ። የቐንየለይ። ሰናይ ናይ ዕረፍቲ ግዜ ክኾነልኪ ንምነየልኪ ኤርትራ። ራሄለይ፣ ከምቲ ኩሉ ግዜ ትብለና፣ ሮዚ ደው ኢላ እውን ዝተፈላለየ ሓሳባትን ርእይቶታትን ትበና። ሓንቲ ካብቶም ቀንዲ ዓማዊል ወይ ከዓ ተኸታታሊት ናይ ህድሞና ነባሪት ኢኺ ሮዚ። ኣብ መደብና ዘለኪ ርእይቶ ከመይ ኣሎ? መደብና ከመይ ክንቅጽል ኣለና? ወይ ከዓ ትፈትውዮ ካብ መደብና ካብቲ ነቕርቦ ኣዝዩ ብዙሕ ዝኾነ ነገራት እንታይ ኣሎ ትፈትውዮ? ንቕድሚት ንኽንስጉም ከ እንታይ ትመኽርና? ከም ህድሞና ነባሪት ዓቢ ቻነል ናይ ብሓቂ ንፉዓት ኢኹም። ኣብ ደገ ብዙሕ ሰብ እዩ ዝከታተለኩም። ጽቡቕ ፕሮግራም ከዓ ናይ ብሓቂ ናይ ኩሉ ፕሮግራማት ኢኹም ትሕልፉ። ናይ ሰብ ሓዳር፣ ናይ ኩሉ፣ ናይ ህይወት፣ ጾታ፣ ዘስሕቕ፣ ኩሉ፣ ናይ ዓበይቲ ናይ ናእሽቱ፣ ናይ ኣክተራት ናይዚኦም ናህና ዓበይቲ ተዋስኦ ደረፍቲ ኩሉ ተምጽዎ ብጣዕሚ ብጣዕሚ ደስ ዝብል እዩ። ኣብቲ ግዜ ዘለኒ ይከታተሎ እየ። ብጣዕሚ ከዓኒ I'm so proud ናይ ብሓቂ ይሕጎስ እየ፣ ይሪኦ እየ ኣብቲ ዘለኒ ሰዓታት ቀጽልዎ እየ ዝብል። እንዳ ዓበየ እንዳ ጸበቐ እየ ከዓ ዝኸይድ ዘሎ። ናይ ብሓቂ ደስ ዝብል ፕሮግራም እዩ፣ ቀጽልዎ። ክንቅጽሎ ኢና። እወ፣ ናይ ሓንቲ ከዓ ናይ ሄሉ ከዓ፣ ናይ ሄሉ ከዓ፣ ሄሉ ከዓ ብጣዕሚ እየ ዝፈትዋ። ሄሉ በቃ ናይ መጀመርያ ምስ ረኣኽዋ ዳርጋ ተፋቲና ከም ሰብ መጠን ናይ ብሓቂ ጥዕምቲ። ኣብ ዱባይ ዝመጻትሉ ዋላ ኣብዚ ክንዲ ግዜ ሞደሊን ምሳይ ሰሪሓ ኣላ። ኣብ ናተይ ክዳውንቲ ማለት እዩ። ጽብቕቲ ሄሉ ብጣዕሚ ኣብዚ ኩሉ ግዜ ማለት እዩ ናይ ብሓቂ የመስግን። ሳፖርት ብምግባርኪ ንዓይ ኣብ ጎነይ ኩሉ ግዜ ናይ ብሓቂ ዕድመን ጥዕናን ጸጽቡቑ። ኣሜን። የቐንየለይ ኩሉ ሮዚ። ጸጽቡቑ እየ ዝምነየልኪ ሄሉ። ኣሜን። ብጣዕሚ ብጣዕሚ የመስግን ኣብ ጎነይ ኩሉ ግዜ ብምህላውኪ። Thank you። የቐንየለይ ሄሉ ሓፍተይ። ኣነ እውን ብልቢ እየ ዘመስግና ሮዚ። ሓንቲ ካብተን ሞዴላት ኢለ ዝቐርጻ ኩሉ ግዜ ዓባይ ሰብ ልዕሊ ኩሉ ጽቡቕ ናይ ጓል ኣንስተይቲ ትምነ፣ ሓያል ክትከውን ኣለዋ ጓል ኣንስተይቲ፣ ኢንዲፐንደንት ክትከውን ኣለዋ ጓል ኣንስተይቲ እትብል ዕውትቲ ጓል ኣንስተይቲ እያ። ከም ሞዴል እየ ንዓይ ዘቐምጣ፣ ከም ኣብነት እያ ንዓይ ሮዛ። ኩሉ ግዜ ኣብ ሓጺር ግዜ ኢና ተፋሊጥና፣ ግን ፍልጠትና ኣብዚ ግዜ እዚ ከምዚ ነዊሕ ዓመታት ዝገበርና ኢና ንመስል። መሓዛየ ይብላኒ፣ ሓፍተይ እያ ንዓይ፣ ብዙሕ ነገራት እያ ትሕግዘኒ። ብልቢ እየ ዘመስግነኪ። እንቋዕ ናትና ኾንኪ፣ እንቋዕ ናይ ኩላትና ኾንኪ። እንቋዕ ናትና ኾንኪ፣ ምሳና ስለ ዝኾነት እንቋዕ ናትና ኾንኪ። ሮዚ፣ ብልቢ ኢና ነመስግነኪ። ዝሃብክና ግዜ ልዕሊ ኩሉ ሎማዓንቲ ካብቲ ዘይብልኪ ግዜ ኣጨናኒቕና ኢና ሎማዓንቲ ምሳና ውዓሊ ኢልናኪ ኢና እሞ ብልቢ ኢና ነመስግነኪ። ዕውትቲ ኣደ፣ በዓልቲ ሓዳር፣ ሞዴል ከምኡ እውን ዲዛይነር ሮዚ ምሳና ምውዓልኪ ክብሪ ተሰሚዑና ብጣዕሚ የቐንየልና ክንብለኪ ንፈቱ። ብሽመይን ብሽም ኩላቶም ኣባላት ህድሞና ነባሪትን ብልቢ ኢና ነመስግነኪ። ኣብ ቀጻሊ ኣብ ዓቢ ዓወት ሽምክን ሽም ሃገርክን ኣብ ተጸውዕሉ ዓወት ክንራኸብ ብዘይ ጥርጥር እውን ክንራኸብ ምዃንና ርግጸኛ እየ። ኣብ ከምኡ ዓወት ኢና ንምነየልኪ። ደጊምና የቐንየልና ሮዚየ። የቐንየለይ። ኣነ ብጣዕሚ ብጣዕሚ እየ ዘመስግን። ብጣዕሚ ሕጉስቲ እየ ምሳኹም ከምዚ ኢለ ብምውዓለይ፣ ብጣዕሚ ብጣዕሚ ሕጉስቲ እየ። ናይ ብሓቂ ጽቡቕ ግዜ። ክብረት ይሃብኩም። የቐንየለይ። መግለጺ የብሉ ሓጎሰይ። የቐንየለይ። ከምዚ ናይ ሄሉ ዝበልክዮ ኣብ ኤክሳስ ወይ ከዓ ኤክስትራ ሳይዝ ፋሽን ሾው ክተዳሎ ከለኻ የራኽበና። ዓብረ ይብለክኒ ኣይትሓዝለይ። ኣብ ኤክስትራ ሳይዝ ግን የራኽበና። ምክንያቱ ኣብ ዓድና ኤክስትራ ሳይዝ መፂ ኣሎ እንዳ ሕጂ። ፋሽን ሾው ከም ዘለዎ ብዙሕ ኣይፍለጥን እዩ። ጽቡቕ ዕላልኪ ጥዑም፣ ኩሉ ዘካፈልክና ተመክሮ ስራሕኪ ድማ ኣዝዩ ጽቡቕ እዩ። ዕውትቲ ጓል ኣንስተይቲ ከም ምዃንኪ መጠን ድማ ኣብ ቀጻሊ ዝበርትዐ ዓወት ኢና ንምነየልኪ። ኣዚና ኢና ኸኣ ነመስግነኪ። ሰናይ ናይ ዕረፍቲ ግዜ ክኾነልኪ ደጊምና ደጋጊምና ንምነየልኪ ሮዚተይ። እሞ ሄሉ ሓፍተይ፣ ወዲእና ኣለና እሞ መደብና ንተዓዘብትና ክንሰናበቶም ኢና። ናብ ካልእ መደባት ካልእ ግዜ ድማ ክነሕልፎም ኢና። ዝኸበርኩምን ዝኸበርክንን ተኸታተልትና፣ ከምዛ ትዕዘብዎ ዝጸናሕኩም ምስ ሞዴል ከምኡ ድማ ዕውትቲ ጓል ኣንስተይቲ፣ ክኢላ ቅዲ ክዳን ሮዛ ኢና ከም ዕላል ክነካይድ ውዒልና ጸኒሕና ዘለና። ዝሓለፈ እዋናት ድማ ካልኦት ከምኦም ዓይነት ሰባት እነዳልወሉ መደብ እዩ። ኣብ ቀጻሊ እውን ከምኦም ዓይነት ሰባት እንዳምጻእና ተመክሮ ስርሖምን ህይወቶምን ናባኹም እነካፍለሉ መደብ እውን እዩ እዚ። ኩሉ ግዜ ምርጫኹም ህድሞና ነባሪት ክኸውን እናተመነና፣ ነዚ መደባትና እዚ ዕዉት ንክኸውን ናትኩም ሓገዝ እዩ ዘድልየና። ስለዚ ቀዲሙ መደባትና ንክበጽሓኩም ሳብስክራይብ እናገበርኩም፣ ነቶም መደባትና ክርእይዎ ዝብህጉ ሰባት ድማ ቀልጢፉ ክበጽሖም ሼር እንዳገበርኩም፣ ተፈቲኹሞ ላይክ፣ ከምኡ እውን ንሃናጺ ነቐፌታኹምን ርእይቶኹምን ድማ ኮመንት ወይ ድማ ኣብ ኮመንት ሴክሽን እንዳጸሓፍኩም ኣተባብዑና ክንብል ንደሊ። ሄሉ ሓፍተይ፣ መደብና ክንዛዝም ንተዓዘብትና ክትፋነውዮም። ፍቱዋትን ክቡራትን ተኸታተልቲ ህድሞና ነባሪት፣ ናይ ሎማዓንቲ መደብና ኣብዚ ወዲእና ኣለና። እዚ መደብ እዚ ብጽፉፍ ኣገባብ ናባኹም ንሓልፍ ንዝገበሩ ካሜራማናት፣ ካሜራማን ነጋሲ ነጋ፣ ከምኡ እውን ካሜራማን ኣቤል ኣቢ ብምዃን ኢና ምስ ኩላቶም ኤዲተራት ህድሞና ቲም ብምዃን ኢና ነዚ መደብ እዚ ኣዳሊናዮ። ኣብ ቀጻሊ ኣብ ካልእ መደብ ክሳብ ንራኸብ፣ ኩሉ ሰሰናዩ፣ ኩሉ ጸጽቡቑ ንዓኹም። የቐንየልና። ኣዋልድ ዓደይ ክሕጎስ ደለ ምሳኽን ኣነ ክሕጎስ ደለ ጽባቐ ምሳኽን ውሕልነት ምሳኽን ንኹሉ ኣብ ኩሉ ስኽን ዝውዕላሉ ሳንዳይ መሓዛየ ከዚመሉየ ግርማኽየ ሓብተይ ሳንዲተየ ከዚመሉየ ዝሓይልኽየ። ከምዚ ኣብ ስደደልና ኣለዋ። ደሐን።